ኢየሱስ ክርስቶስ ብስታይወት ለዘይበለዋ ኢየሱስ ክርስቶስ ዋና ለጾም ከመ ያርቁነ ይፈንዋለዮ ለጸባይነ ይትወልተውነ ሲዮም ኢየሱስ ክርስቶስ ኢየሱስ ክርስቶስ በግዘ ቀራንዮ ከምትመነ ከመንራዮ ዘዚያ ሱራቢ ለስለት ነደዮስ ልከ አምላካዊ ለቁስልናጥዮ ጋዲ አምስላሴ ዛልቦ ይተወር አይጉራታ ዩርገመገርግሪ ታምሩ ክብር ዜና አምላክ መድኃኒት ክርስቶስ ሳሉ ወመረቱ ያሉ ለኩለ ክርስቲያን ለዓለም ዓለም አሜን። ወውእቱ መዋዕል ሀለፈ ጊዜነ ኢየሱስ ክርስቶስ ቢታንያ እንተ ይእቲ ፍኖተ ዮርዳኖስ ዘወረደ ባቲ ቀዲሙ ከመ ይጠመቅ ወእምቅድመ በዓቱ ውስተ ሀገር ይቤሎሙ ለአርዳኢሁ አልዓዛር አርክነ ኖመ ንዑ ንሑር ኀቤሁ ከመ ናንቅሖ ወይቤልዎ አርድእት ኦ ሊቅነ እመሰ ኖመ ይነቅዕ ወደከመ አዲ ይቤሎሙ አልዓዛር አርክነ ሞተ ወአንሰ እትፌሳህ በእንቲአክሙ ከመ ትእመኑ ዘኢሃለኩ በጊዜ ሞቱ ወርኢክሙ ኃይሎ ለወልደ እጓለ እመሕያው ይትወሰክ ሃይማኖትክሙ ወተባህሉ በበይናቲሆሙ እመሰ አልዓዛር ሞተ እስመ ሊቅነ ያነስኦ እሙታን ወእመ ይነሣእ በዳህሪት ዕለት ወእንዘ ይትናገሩ ዘንተ መጽአ ኀቤሁ ማርያም ወማርታ አሐቲሁ ለአልዓዛር እንዘ ይበክያ ወተቀበላሁ ለእግዚእነ ወመድኃኒነ ኢየሱስ ክርስቶስ ወይቤላሁ እስመ አርክከ እሁነ አልዓዛር ሞተ ሰወሰ ሀምለከ እግዚእ እምኢሞተ እሁነ ወይቤሎን እግዚእነ ኢየሱስ ክርስቶስ አነ ውእቱ ዘአነስእ ወአህዩ ወኩሉ ዘየአምን ብየ እመኒ ሞተ የሃዩ ዳግመ ይተአምናሁ አዋልደ ኢየሩሳሌም ለዝንቱ ነገር ወአውሳሁ ማርያ ወማርታ እንዘ ይብላ ነአምን ኦ ሊቅነ ከመ አንተ ውእቱ ክርስቶስ ወልደ እግዚአብሔር ቀዳማዊ ፈራቂሁ ለዓለም ወይቤሎሙ እግዚእ ኢየሱስ ለሕዝብ አይቴ ቀበርክሙ ለአልዓዛር አርእዩኒ መካኖ ወአኀውፆ ለአፈ መቃብር ወአንከሩ አብዮ ለዝንቱ ነገር ወኢያእመሩ እንከ ዘከመ ይፈቅድ
ያህይዎ ወዘሰ ይቤሎሙ እግዚእነ ኢየሱስ አርዩኒ ካኖ ሀበ ተቀብር ከመ ይትበሃሉ አይሁድ ለእመ አንሶ ለአልዓዛር እሙታን ኢኮነ ዝንቱ አልዓዛር ዳሙ በምትሃት አምጽኦ ለገጽነ ዘይመስሎ በብኤል ዘውል እስመ ግዝፋነ ክሳድ እምንቱ ወእምዝ ወሰድዎ ሀበ መቃብር ወረከቦ በከመ ቀዳሚ እስመ ልማዶሙ ሀፊነ መቃብር በትእምርት ወተመይጡ ሀበ እግዚእነ ኢየሱስ ክርስቶስ ወይቤልዎ እስመ ዝንቱ መቃብሩ ለአልዓዛር ወነዋ ማኅተሙ ሀሎ በከመ አንበርነ ቀዳሚ አመ ቀበርኖ ወዳግመ ይቤሎሙ እግዚእነ ኢየሱስ ክርስቶስ ኦ ግዝፋነ ክሳድ ወጽንዓነ አልባ ጠይቁ እብነ ለእመ ይእቲ ማኅተመ መቃብሩ ለአልዓዛር ወሚመ ካልእት አመ ትመጽእ ኮነኖ ምስለ ደምግቦ አጋመ ጸጉ ነፍሴ ወሰደከ ክቡር ኢየሱስ ክርስቶስ ያስማዕቶሙ እዙ በእንቲነ ኃይለ ወሮትከ ስሕተትከ ከመ ገበ አክብሮ አድኅነነ መከራ ሥጋ ወነፍስ ስብሐት ለከ ኢየሱስ ራፈ ኩሉ ቅዱስ ስብሐት ለከ ኢየሱስ ዳርቃ አምድ ስብሐት ለከ ኢየሱስ ቀዳሴ ሥጋ ወነፍስ ስብሐት ለከ ኢየሱስ ዘይትስአል ንጉሥ ስብሐት ለከ ኢየሱስ ሰላም ቅዱስ እልሴት ጸጋቺ ተዘከርኩ በሌሊት
ብርሃተ ማህሌት በድርሳ መንፈስቲ አታረ መሰንቆ ለልብ ዋስንፍሲ ውሳውየ ከኩን እንዚራሁ ለኩርቺ ተመራ ዛልቺ ሰብሳብ በዲበ ምድር ረስልኮን ጽውዓ ወሰከብካብኪ በሰማያት በነቀር ቃለ ስብሐትኪዮ ለአርጋኖን ህግናየ ከመ ያርምም እምስሐዳተ ፍቅርኪ መዝገብ ስገሪህ እንተ ወደኪ ወሳራለም ዋስረታኪ ኩሎ ዘዳሳት ዘውቶ መሃይናን ለወንጌሉ ለክርቺ ሚጢላህየ ዋሰብስኒ ስትጢ ሰክየ ዋሴተ አቅንትኒ አእትቲ ስያተ ወለልጅ ቅድስኒ አድኅነኒ ማገተ ጸላኢ ወባልኒ መዝገብ ተናህር ወልሳን ዘወዘጋህድ ጥቀብኒ ባህራ ወልድኪ ሉሳንያን ከመ ይቅረቡ ኀቤየ ሰራዊተ መስቴማ ጽልመታ አንሰ ገደፍኩ ነፍስየ ወሥጋየ ውስተ እዴኪ ወትማጸንብኪ ከመ ታድኅነኒ ለሰብኩያን
ጸዋጋን ለይሰቅዮነ ለገብረች በረከዚያች ያንዱ ጸጋ ወልድች ላለ ኩልነ ውርደ ቤትች አግብርትች ዋማትች ለዓለመ አሜን። ጸሎታ ለማርያም ወስደታ ያድነን ማትወላ ጸሎታ ለማርያም ወስደታ ያድነን እግዚኦ ማረነ ክርስቶስ እግዚኦ ማረነ ክርስቶስ ባረከነ እግዚኦ አምላክነ ዘማሰማይ ተወከብ ጸሎተነ ማረነ እግዚኦ ወተዘአለነ ተሳለ ለይተ ከም ዘሕደረት ተሳለ መዓልተ ውዕለና በረከታ ባብተወል ጸጋ መንፈስ ቅዱስ ክፍለና በመስቀሉ ትንሣኤ ይዞና እግዚአብሔር አምላክ ንበላውነ ዘበሰማያት በስመ አብ ወወልድ ወመንፈስ ቅዱስ አሐዱ አምላክ ወይትምር ለእግዚአብሔር ጽሕፈ መግድመት አምክንያ ለማርያም እዚ መጽሐፍ ስርዓተ ምስል ትርክብ ማልቃ ትባል ቦታ ከመንበር ማርቆስ ሐዋርያት ተረክቡ ዝወፅዩ ሰርዑ መሃራን ድማ ክስተ ማርያም ብዘይ ምኩራስ ኩሉ ጊዜ ተዘራረቡ ሃይማኖት ቆላ ምስጢር ዝሙሩ ክቡራን ሊቃነ ጳጳሳት እዮም። እዚ ድማ ብራእይ ትነግሮም ጊዜ አለው፣ በህልም ትነግሮም ጊዜ አለው፣ በጋሪ ተገልጾ ትነግሮም ጊዜ አለው። ንሳቶም ድማ ዘድነው ተአምራት ሰሩ አባ አብርሃም፣ አባ ማርቆስ፣ አባ ማቴዎስ እዮም። ከም ዝተዘራረቡትም ተአምራት ድማ ከም ዝገብረትሎም ናብ ተአምር ክስተ ማርያም ተጻሒፉ ኣሎ። አባ ሚካኤል፣ አባ ገብርኤል ዝበሃሉ ጳጳሳት ዝነበሩ ዘመን ከምኡውን አባ ዮሐንስ ኤጲስቆጶስ ተሾሙ። ወርሓት ካብ ግብፅ ናብ ብሔረ አጋዝም ሶፁ። ኣብ 3 ዓመት ነዚ መጽሓፍ ስርዓቶም ካብ ቋንቋ ግዕዝ ናብ ንሰብአ አጋዝ ናብ ቋንቋ ግዕዝ ተተርጎመ። እዚ ብዘመን ቆስጠንጢኖስ ዝተባሃለ ንጉስ ዘርዓ ያዕቆብ ኣብ መበል 7 ዓመተ መንግስቱ እዩ።
መጽሐፍ ስርዓቶም ድማ ከምዚ ይብል በብዞሙን ሰንበት ሰንበት በተን ኩለን በዓላት እግዝእትነ ማርያም እና ኩለን አብያተ ክርስቲያናት ፍጹም ክብርን በብዙሕ ሓጎስን ተኣምር እግዝእትነ ማርያም ምንባብ ኣየኩሩ። እግዝእትነ ማርያም ካብ ኩሉ ፍጥረት ዝኸበረት ክብርትን ንእትን እያ። ኣብ ትሕቲ እግዚኣብሔር ከም እግዝእትነ ማርያም ዝኸበረ የለን። መዓልቲ ሰንበት በዓላት እግዝእትነ ማርያም ንዝተኣምር እግዝእትነ ማርያም ምንባብ ከየኩሩ ኣውገዙ። እቶም በዓላት ድማ እዚኣቶም እዮም። ነሓሰ 7 ዝተፀንሰትሉ እዩ። ነሓሰ 16 ድማ ስጋ ዝፈለሰሉ ዝዓረገሉ እዩ። ካብ 16 ጀሚሩ ክሳብ 21 ከም ትንሳኤ ወዳ ገይሮም ብክብሪ የብዕልዋ። መስከረም 10 ድማ መሪና ትነብር ስእሊ እግዝእትነ ማርያም ናብ ዓዲ ጸደንያ ኣትያ ዝተቐመጠትሉ ዕለት እዩ። እዛ ስእሊ እዚኣ ፍጹም ስጋ ዝለበሰት እያ ትመስል። ኣብ ገጻ ድማ ረሃፅ ወፂኡ ይርአ ነበረ። ኣብዚ ወርሒ እዚ ብ21 ድማ ብ21 ጥቅምቲ በዓላ ይኸብር እዩ። ከምኡ ሕዳር 6 ናብ ደብረ ቁስቋም ዝኣተወትሉ ከምኡውን ብ21 ኣብዚ ወርሒ እዚ ዘካርያስ ቀዋሞ መብራህቲ ከብርህ ዝረኣየሉ እዩ። ታሕሳስ 3 ናብ ቤተ መቕደስ ዝኣተወትሉ ባእታ እዩ። ኣብዚ ወርሒ እዚ ብ21 በዓል እዩ። ብ22 ዕለት እውን ደቅፅዮ ዝበሃል በዓል ስለዘኽበረ እውን በዚ ዕለት እዚ ብኢድ ሰብ ዘይተሰርሐ ሰማያዊ ልብሲ ካልእ መምህር ዘይቕመጦ መምህር ሃበቶም። ኣብዚ ወርሒ እዚ 28 ዕለት ጀና እዩ። ክቡር በዓል እዩ። ብ29 ድማ መድሓኒትና ኢየሱስ ክርስቶስ ዝተወለደሉ ዕለት እዩ። ጥሪ 21 መዓልቲ ዝዓረፈትሉ እዩ። 16 የካቲት ድማ ዝኽራን ዝገበረ ስማን ፀውዖ ወዳ ናይ ምሕረት ቃል ኪዳን ዝኣተወሉ መዓልቲ እዩ። ኣብዚ ወርሒ እዚ ብ21 እውን ይኸብር እዩ። 21 መጋቢት በዓላ እዩ። ኣብዚ ወርሒ እዚ ድማ ዕለት 29 ንመድሓኒትና ኢየሱስ ክርስቶስ ፀነሰትሉ እዩ። ሚያዝያ 21 ወርሓዊ በዓላ እዩ። ግንቦት 1 ዝተወለደትሉ ልደታ እዩ። መስከረም ዕለት 10 እዩ ልደታ ዝብሉ እውን ኣለዉ። ንሕና ግን ኣብ ርዱ ነገር ኣቦታትና ሊቃውንቲ ከም ዝመሃሩና ልደታ ግንቦት 1 መዓልቲ ኢና ንብል። ኣብዚ ወርሒ እዚ ድማ ዕለት 21 ደብረ ምጥማቅ እትበሃል ዝተሃንፀት ቤተክርስትያን ካብ ምብራቕን ካብ ምዕራብን ካብ ሰሜን ካብ ደቡብ ከምኡውን ካብ ሃገር ዘለዉ ሰባት መፅኦም ይእከቡ። ኩሎም እዚኣቶም ዳስ ሰሪሖም ድንኳን ተኺሎም ቴንዳ ዘርጊሖም በዓላ የኽብሩ። ካብ 21 ጀሚሮም ክሳብ 25 መዓልቲ ብዓብዪ ሓጎስን ደስታን ፍጹም ክብርን ነዚ በዓል እግዝእትነ ማርያም ሓቢሮም የኽብሩ። ቅድስት ድንግል ማርያም ድማ ካብ 21 ግንቦት ጀሚሩ ክሳብ 25 መዓልቲ ከየቋረፀት በዘን 5 መዓልቲ ምስ መላእክትን ጻድቃን ምስ ሰማዕታት ኮይና ብጋህዲ ተገሊፃ የርእይዋ ነበሩ። ብፍጹም ክብርን ብፍጹም ደስታን ሓጎስን ከዓ በዓል የኽብሩ ነበሩ። ብ21 ብ22 ብ23 መዓልቲ ሓቢሮም ግንቦት 24 ድማ ናብ ሃገረ ግብፂ ዝኣተወትሉ ዓብዪ በዓል እዩ። ኣብዚ ወርሒ እዚ ብ25 ዕለት ወዳ ኢየሱስ ክርስቶስ ንዝደረቑ ኣባትር ተኺሉ ዘለምለመሉ እዩ። ሰነ 8 መዓልቲ ድማ ወዳ ንሕሙማት መድሃኒት ዝኸውን ማይ ካብ ከውሒ ዘፈልፈለሉ እዩ። ዕለት 20 ኣቦታትና ሃዋርያት ዝተኣከብሉ ጎይታና ኢየሱስ ክርስቶስ ወዳ ቤታ ንምህናፅ ዝተረኽበሉ ዕለት እዩ። ሰነ 21 ድማ ቤታ ዝተቐደሰሉ ዝኸበረሉ ዕለት እዩ። 21 ሓምለዋይ ወርሓዊ በዓላ እዩ። ናይ ወላዲተ ኣምላክ ቅድስት ድንግል ማርያም በዓላት ኩሉ 33 ይኸፍን። ነዚ በዓላት እግዝእትነ ማርያም ወላዲተ ኣምላክ ከምኡ ሰንበት ገይሮም የኽብርዎን። ካብ ዓመት ናብ ዓመት ንዘለኣለም ድማ ዝኾነ ይኹን ጥራሕ ይስርሑለን። ብበዓላት እግዝእትነ ማርያም ወላዲተ ኣምላክ ኮነ ብእሑድ ሰንበት መዓልቲ ተኣምረ ማርያም ንስማዕ ቤተ ክርስቲያን ንዘይከደ እዞም ኣቐዲምና ስማቶም ዝተቐስናዮም ሊቃነ ጳጳሳት ኣብ ግዚኦም እዮም። ሰቡትና ንስትን ሕማም ወይ ዝተፈልጠ ምክንያት ዘንቅር ነውሪ ስጋ ናብ ቤተ ክርስቲያን ዘየቱ ተግባር እንተዘኸልኪልዎም ግድን ተኣምር ክሰምዑ ኣለዎም ማለት እዩ። እግዝእትነ ማርያም መጽሓፈ ተኣምር ክንበብ ከሎ ንዝሰምዑ ሰቡትና ንስን ኩሎም ትባረኾም እያ እሞ። ስለዚ ብዘን በዓላት እግዝእትነ ማርያም ወላዲተ ኣምላክ ኮነ ብእሑድ ሰንበት ሰቡትና ንስትን ኣብ ቤተ ክርስቲያን ተረኺቦም ይተኣከቡ። ተፍቅርን ሰላምን ዝመልአ ኣገልግሎት ዝተፈፀመኻ ስልማት ወርቅን ኣይብሩር ጌፅ ዘለዎን ስልማተን ካብ ኣይላውን ካብ ኣይፃብዕን ካብ ክሳውደን ካብ ኣይዘነን ካብ ርእሰን የብፅዓ። ቅዱስ ጳውሎስ ከም ዝበሎ ደቂ ኣንስትዮ ርእሰን ይጎልበባ ተኣምረ ማርያም ንስማዕ ልቦናን ኣኪበን ይዳለዋ። ኣብዚ ዘረባ ያልቦ ፍጹም ፀጥታ ይኹን። ዝኸኣለ ደው ኢሉ ቆይሙ ይስማዕ፣ ዝደኸመ ድማ ተቐሚጡ ፅን ይበል። ቅድሚ ምንባብ ተኣምር ቅድስት ድንግል ማርያም ሊቀ ጳጳሳት እንተሎ ይባረኽ። ሊቀ ጳጳሳት ተዘየለ ጳጳስ ይባረኽ። ጳጳስ ተዘየለ ድማ ተዛዕበየ ካህን ብርባዕተ መዓዝን ይባረኽ። በስመ አብ ወወልድ ወመንፈስ ቅዱስ አሐዱ አምላክ።
በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ተአምረ ማርያም ምስማዕ ኩሉ ክርስቲያን ቀሊል አይም ሰሉ አዝዩ ክቡር ሰውትና አንስትን ድማ ውግዘት ገያቱ ምስምዑ አየኩሩ አቅዲምና ከም ዝበልናዮ ዝተፈጠረ ምክንያት ሕማም ወይ ሓጢኣት እንተዘይከልኪልዎ በዛ ተኣምር ዝመዓላ ማለት ዝተኻለው ስጋውን ደሙን ይቀበል እንተዘይኮይኑ ድማ ተኣምር ሰሚዕና ቤቱ ይመለስ ስጋውን ደሙን ከም ዝተቐበለ ክቁፀረሉ እዩ ብእምነት እንተዳ ሰሚዑ ከም ቁርባን ክቁፀረሉ እዩ እሰግለች ወወድ ሰች እግዚአብሔር አባሰብ ኮይን ምርአው አብጽኖቶም ዘጻባ ዘወጸ እግዝእትነ ማርያም ደስ ይበልኪ ኢሉ ዮሐንስ አፈወርቅ ቅዱሳን ዘመስገነካ አለ ድማ መስገነካ ኣለኹ ነትስጠለ ጌና አዳም ዘናደዮ ሞሮኺቡ ዝተሰከሙ ሕያው አይሩሩ ሓላዊና ቁስት ከባኽ ዝተወለዉ እግዝእትነ ማርያም ደስ ይበልኪ እግዚአብሔር አብደኝ ዝደርበያ ዮሐንስ ተብ እትዝጎድ መዘሪያ በአክስተበት ከላክ ተማርያም ደስ ይበልኪ እግዚአብሔር አብሩ ደመና ተጻኒ መጽ ያማጸን ግዛት ሮክ ተማርያም ደስ ይበልኪ አቁድዛን ነቢያት አቁድዛን መላእክት አዲር ዝነብራ ማውቶ ወልድ ተገልጸና ተማርያም ደስ
يبلغي مساعد مزون بس قدس بحبرت نزقد له كارز بحر እግዚአብሔር ምናት ከባህሪ ከባህር ምን ተخلص ፎቶኪስ ነማራ ደስ ይበልጊ ነና ወንጌል ዝመረሉ ቦይዳ አዲዩ ነማራም ደስ ይበልጊ ድማ ማህተም ድንግልና ከም ዘይልወጥ ጌሩ ዝሓሎ ኪና ማነ ዘወለድ ደስ ይበልጊ ማህተም ድንግልና ዘይደለው ደንጉዝ ወለድ ጎብዝ ነማርያም ሰላምታ ይግባኪ መድኃኒና በሙላኪ አደና አገልጋሊት ተባልኪ እግዚአብሔር ባህሪ ጌሩ ሞገስ ረክቲ ሞገስ ነማርያም ሰላምታ ይግባኪ ናብ ነፍቅሮ ንሱ ንዘክርና ወደፈሰ አዳና ሰረልና ለምንና ተአምር ያለግዝነ ቅድስት ድንግል በክሌ ማርያም ላይ ታምላ ጸሎታ በረከታ ያሉ ምስለ ኩልነት በክርስቲያን ዓለም አሜን። ኖላይታ አምላክ ድንጋሌ ስጋን ነፍስ ጽናት እግዚእነ ቅድስት ድንግል በክሌ ማርያም ንዝጸረፈ ከሐድ ምስጥሮስ ከምዝ ቀሰፈቶ ተነግረም በትግዚያቲ ካህናት ወይ ድማ ሊቃውንት ንስጥሮት ሁሉ ሐሳቡ ወይ ስሕተት ሕሊናው ገዲፉ መምላሱ አጠራጠሮም ገና አብስሕተቱ ከምዘለኻ ስሚዕ ተዓዘዝዎ ኮይኑ ግን በትእዛዝ እግዚአብሔር ንስጥሮስ ከማማውታ ሄሮድስ ሞተ። እዚ ነገር እዚ ርግጽ እንተኮይኑ ንምሕታት ቅዱስ ቄርሎስ ወላዲተ አምላክ ንጽሕት ብድንግልና እግዝእትነ ማርያም በትርኩስ ልሳንካ ከምዘቃልልካያ ልሳንካ ይተዓጾ ምስ መሬት ድማ ይደምልካ አስናንካ ከዓ ይርገፉ ብዝግብኦም ኩሉ አገልግሎት አይርዱሃ ይዱረጎሞ በዚህ ጊዜ እዚ ረቂቅ መንፈስ አፉ ጸፍዖሞ መልሓሱ ክሰብአ ልቡ በጽሐ ከም ጡብ ሰበይቲ ጠልጠልካ በለ ካብኡ ድማ ቆሰለን መገለን ምሽምሹን ሓሲኹን ሞተ። ኦ ድንግል ዝወዲ ጥፍኣት ኣብ ልዕሌኺ እናተፃረረኪ ትዕግስትኽን ክእለትክን ኣዝዩ ዘገርም እዩ። ንሕናስ ምእንቲ ከጥፍእዎ ሰማያት ይነቓነቑ ምድሪ ድማ ክትውሕጦ ኣፋ ትኽፈት ወሓይዚ ሩባ ምእንቲ ከስጥምዎ ይናውፁ መባረቕቱን መስኢሎም የንድድዎ ነብል ጸሎታን በረኸታን ምስኩልና ውለጥን ቅን ዘላለም ይሁን አሜን። በረከታቲሃ በዛቲ እግዝእትነ ቅድስት ማርያም ወላዲተ መድኃኒነ ሃሌሉያ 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 ላዕለ ኩልና በብዛይሩትች ማርያም አድነነ በተአምርች ናዛዚትነ መሐዘን በማኅፀንሽ ጸውረቅ ሌማ ልሳን ኦ ማርያም ተስፋለ ጉዛሜ ጸሎት ወታንሸንጹ ቁርማ ለናዞትን እኔውዘዝ መካን ወላዲተ አምላክ ማርያም ነለሰብሳው ረካቤ በነዛግረ ኩለችን እስከቃለ ይባቤ ፈቴኪሙ በረከታ ሙጅ ማዛገር ቤለላይ በዚ ወለዘረከብ ወመንዳ ብስተ ከበትፊሳ ኢያሲ ቤስ ባለች ማርያም መልኩም ላይ ዘራ ማርያም ባለች ማርያም መልኩ ጻካ ዝክራም ባለች ማርያም በርቅ ወረቱ ለዝናት ባት ይደሉ ለታምር ወታምረ ወልድች ተፈሳ ኩሎ አለ ናዲና ቅድስት ድንግል ማርያም ጸሎትና አማላጅነትና አይብለየና ሮላይ ተቀምጦ ሀገረ አይወራው ዳመዝና ቅድስት ባለ ብሳዋ ሴት በለና ብንሳይ በዘውና እግዚአብሔር አምላክ ነላው ነዘበሰማ አሜን አሜን ለፍቅር
ተሳልከ እግዚኦ ምድረቃል ወሚት ባደገ ምኔነ ያነ እግዚኦ ሳልከ ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ ወምስለ ኩልነ ህዝበ ክርስቲያን ላለው ዓለም አሜን።
ዘተወልደ ማርያም ቅድስት ድንግል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘጠምቀ ዮርዳኖስ ወተሰቅለ ዲበ ዕፀ መስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሣእ መሳልስት ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ስሉስ እግዚአብሔር ሕያው ተሳሃለን
ማለት ሰዋሴት ይበለልና እግዚአብሔር ደሳዩ ይዘውና ብሮላይ ተምዛህተር ብሮማንቱ ለና نزحمهم فوصلنا ضخمة يبرتعنا እግዚአብሔር አምላክ እንበላው ነዘብ ሰማይ أو نزل السماء تقدس بكم مصدر وبقال جبرتنا زوايكم زي ساي نزل الليل أبني أملك لنا بسان وجلعنا كما نهناني نهدك لزعب بسلنا إذا وعنا زي وستمن سطع الله أننا نوعا لنا كله ويز مزيع كيز من قصائر سبحانه والعالم بسلام تزغبري ملاك وإزانا سلام بيشرين لنا شرين كرسكاتشون زيارة السلام بيشرين وطانتي ما نسر ورقر زي ኦም ተሰጋ እግዚአብሔር ዘይሳለ ሰሊም ረዘንተ ያናኩሩ ልጅ ኢየሱስ ክርስቶስ ከመናታዊና ኮኖፍታናውን ዛነ ባቡለ በዝጉዱስ እግዚኦ ማረና ክርስቶስ ነው ለአስር ተውተ ጊዜ እግዚኦ ማረና እግዚኦ ብዝሓለፈ ይምሓረና ብዝመፅእ ድማ ያክበና ከምኡ ድማ በእንተ እግዝእትነ ማርያም ለዓሰርተ ክልተ ጊዜ በእንተ እግዝእትነ ማርያም ወልታት ይሆን ዘይወልተ ዝገበርና እግዚአብሔር አምላክ ማሰን ይላልና በስመ አብ ወወልድ ወመንፈስ ቅዱስ አሐዱ አምላክ ጸሎተ ንስሐ ወይዳ ሁሉ ዓለም ታስጋ እግዚአብሔር አቁዝ ነፍስና ስጋና መንፈስና እንትፈውስ ንስሐ በአብሓደ ወድኻ ኮይና አምላኽና መድሓኒና ኢየሱስ ክርስቶስ ንቦና ጴጥሮን ንስኻ ኸውሒኻ ኣብ ርእሲ እዛ ኸውሒዝያን ቤተ ክርስቲያን ኢኻ ህንፃያ ናይ ስቤል ኣብ ደገታት ከጥፍእዋን ከናውፅዋን ኣይኩሉን እዮም መፍትሒ መንግስተ ሰማያት ንዓኻ ክበካ እያ ምድሪ ዝኣሰርካ ኣብ ሰማይ ዝተኣስረ ይኹን ክኸውን እያ ምድሪ ዝፈትሓ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካ ንስኻ ኢኻ ሰብኡትና ምስ ባሮትካ ኩሎ በብስሞም በቓል መንፈስ ቅዱስ ተፈትኩን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ባይ በቓል ባርያኻዎም ፍልጠትን ብዘይፍልጠትን ተበደልዎ ጎይታ ነዞም ኣገልገልትኻ ኣቦታተይና ኣሕዋተይና ሓተይና ኣጽኒዕሃለዎም ተማሓፅኖም ከምኡውን ሓጢአተኛ በደለኛን ዝኾንኩ ናይ ምክሕቲ ባርያኻ ፍትሓኒ በኣብ ስሉስ ቅዱስ ኣብ ወልድ መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ባይ በቓል ባርያኻዎም ዝተፈትሑ ይኹኑ ኦ መሓሪ በዓል ብዝምሕረት መፍቀሪ ሰብ ዝኾንካ እግዚአብሔር ኣምላኽና ናይ ዓለም ሓጢአት ተርሖም ናይ ሰብኡትና ንስምባሮትካ ንስሖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢአቶም ንሕደገሎም ንስኻ ለመፍቀሪ ሰብ ኢኻ እሞ እግዚአብሔር ኣምላኽና በዓል ብዝምሕረት መዓልትካ ዝረሓ ምሕረትካ ዝበዝሐ ፃድቕና ዓይኒ ባርያ ሓጢአተይ ይስረየለይ ንኩሎም ሰብኡትና ንስምባሮትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ بنزارو بنزارو بنحاسب كلنا عتبدلنا كهدقلنا سريرنا عسيرنا غربلنا زيارة الله نسخر ومفكر سبعة موجودة استغرقنا نصاصوص نقبرنا نقولوا زبغام تحيّم هذا النيان ضمنا أنا أقل خام تحني أو قويدان وصا أبونا أبونا بيتروس نقولوا باباساتنا نذكرهم وأملانا مساعدة النوع زمنا تمسركم سلام حلولنا أو قويدان وقرق زيار مراعقرنا ذكرهم سلام حلو وصول صلاة قطيبك هذا اللهم ኦ ጎዳኒ ሊቃን ጳጳሳት እና ኤጲስቆጶሳት ቀሳውስት ዲያቆናት አናጉንስ መዘምራን ደናግል መነኮሳት ረዳት ጠዋርን ዘይብለን ሰብታማት ሰውትና ንስናረገትና ህፃናትን ኣብ ቅዱስ ቤተ ክርስቲያን ቆም ዘለው ህዝብሃን ኩሎም ዘክር በእምነት ክርስቶስ አጽናዕዮም ኦ ጎይታ ቆና ሃይማኖት ጸኒዖም ዝሞታ አቦታትና አሕዋትና ኣሓትና ዘክሮም ነብሶም ምስ አብርሃም ይስሐቅን ያዕቆብን ኣልብር ንዓናውን ካብ ኩሉ በደል መርገምን ካብ ሕደትን ካብ ኣስካ ምምሓልን ምውጋዝን ኣድሕነና وحدات الرصد مسحات اللوطة هاي مسارة وان كم سمارة لنا وقويدات بين حايل اللبن مسوارنا مرونها بنا كل ساعة فاتتنا كل ساعة قبل جيك ساعة زلالة بتسمع عن رحك برنا وقويدات بارقام دريد كام كل ساعة بتسمع بنا سمناهم كلهم سان سمعتنا من سمعتنا من صحفي وصحفنا وقويدات يسوع سلسلة بس كل مسكان ستام بزر لكالو كل ساعة زلالة ماذا ማርያም አምላክ ማረና ጻድቅ አምላክ ሳልና ቅዳሴና ቅዳሴ መላእክት በለልና በላውን ዘበ ሰማያት አሜን አሁን ዘበሰማያት ተቀደሰ አሁን ዘበሰማያት ለከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ወኅድግ ውሳነ ጅጋነ ከብነነ በዛም በዘመነ የተማነ ሰላም ክርስቶስ ሰላም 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 ኢየሱስ ክርስቶስ
በስመ አብ ወወልድ ወመንፈስ ቅዱስ አሐዱ አምላክ ሚመጠን ግርም ትዛቲ ዕለት ወዘጽብ ዛቲ ሳንተባቲ ወርድ መንፈስ ቅዱስ መንተ ሰማያት ወይጸልሎ ለዝንት መስዋዕት ቆመ ጸልዩ ከመ ሰላሙ ለእግዚአብሔር ያህሉ ምስለ ኩልክሙ ሃሌሉያ ዮሴፍ ወኒቆዲሞስ ገነዝዎ ለኢየሱስ በሰንዱናት ለዘተንሥአ ሙታን በመንገድ አንድ ሃሌሉያ ዮሴፍ ወኒቆዲሞስ ገነዝዎ ለኢየሱስ በሰንዱናት ለዘተንሥአ ሙታን አንድ መሶበ ወርቅ ተውቴተ መና ርዕሰ ዘወረደ እምሰማያት ወሀበ ሕይወት ለኩሉ ዓለም አሰቡ ገጸ ገጸ ዚአከ ሐሲስ ወይም ገጸ ከመኔት ጋዝም ገብረ ከተሚያ ከረዳ ይኩነኒ አውሎጊዮስ ጎሪዮስ አጊዮስ ማንጦን ፓንዋ ማንጦን አላቲ መንባማ አሜን ዞዛ ገነዘብ አማን ተበማን ነው ባርገ ከወርስ መንፈስ ከስንቱ ይሲኩን ለስሬታ ኃጢአት ሕዝብከም ኢየሱስ ክርስቶስ ጋና መገሙ ገነዙ ከይሰማኒ ቆዲሞ ዘነዘ ሰመር ከለሙ ከማውስ ለና ዳሴ ወኩባ በይማ በእግዚአብሔር አሜን እግዚአብሔር አምላክ ነስቶ ከቁርባና አቤ ወዘታው ተለዳኔ በዘናም ድርና ላናና አዛራም ሳይ ምተነሳዘነ ማቶከ ወባው ቁርባን ወላድ ገብረ ከዛባ ለስሙ ከቅዱስ ዲፍዳስና ይበዛ ዓለም ወዘይነስ ይዜኒ ወዘበኒ ወለዓለም ዓለም አሜን አሜን ሶስ አምላክ ነዘባ አማን ዞር ካሚ ሰው ከበካና ዘገሊላው ባረከሎም ወረሰይኮ ለማየ ወይነ ከማውረስዮ ለዝንቶ ወይን ዘንቡር በከሚከ ይዜኒ ባርኮ ቅዱስ ሀሉ ምስሌነ ወልድ መንፈስ ቅዱስ ወሙላዊነ ትብሲት አሴል ልቡና ወልፎ ሰለም ጉረ መንፈስ ቅዱስ ይዜኒ ወዘበኒ ወለዓለም ዓለም አሜን ነሽወታን በበረከት ለሰኪም ደም ከክቡር አላቲንም በአማን አሜን ሮቦ እግዚአብሔር አብ አሐዜ ኩሉ ዓለም አምላክነ አሜን ወብሩ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ አሜን ወብሩ መንፈስ ቅዱስ ጰራቅሊጦስ መጽንዒ ወመንጽሔ ኩልነ እግዚአብሔር አብ አሐዜ ኩሉ ዓለም አምላክነ አሜን ወብሩ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ አሜን ወብሩ መንፈስ ቅዱስ ጰራቅሊጦስ መጽንዒ ወመንጽሔ ኩልነ አሜን ሮግ እግዚአብሔር አብ አሐዜ ኩሉ ዓለም አምላክነ አሜን ወብሩ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ አሜን ወብሩ መንፈስ ቅዱስ ጰራቅሊጦስ መጽንዒ ወመንጽሔ ኩልነ አሜን ስብሐት ወክብር ለስሉስ ቅዱስ አብ ወወልድ ወመንፈስ ቅዱስ ወሩይ ኩሎ ይእዜኒ ወዘልፈኒ ወለዓለመ ዓለም አሜን ጸልዩ ሊታዌ ወአቤ ላሌ
እግዚአብሔር ስማይከ ኩሎ ዘሳልከ ወዘቤተ መስዋዕተ ቁርባን ከመስዋዕት መዘብከ ጸደቅ ወአሮን ዘካርያስ ካህናተ ቤተ ክርስቲያን ለበብ አቡነ ዘበሰማያት እንድገን ዘጋራን ማዊግስ በሰሩት ግድ እግዚአብሔር ከባለ ግነት ከበዙ የከመስዋዕተ ቁርባን ከብሩ ገጽ መርጅ የመታነና ስማር እግዚኦ ገመታነና ስማር እግዚኦ ገመታነና ስማር እግዚኦ ገመታነና አፈተነ በይናቱ በፍርሃት ሙም ስብሐት
بزحين وحدن زهوبو حبون قولن زغربو كهبون نادليو زهبون زي كلهم دليو كمان من سماعي تقبل اللهم نقول قبرا ورقا سلطان زلو زيائر أملانا يو ቅዱሳን ዝኾኑ ደቀ መዛሙርት ንጹሃን ዝኾኑ አገልግሎት ሐዋርያት ኦፊልካ መንፈስ ቅዱስ ዘሕደርካሎም መንፈስ ቅዱስ ተቀበሉ ንዝሓደኩምሎም ሓጢአቶም ክሕደገሎም እዩ ንዝሓደኩሎም ግና ሓጢአቶም ኣይክሕደገሎም እዩ ሕጂ እውን ዝበልካዮ ሕጂ እውን ኣብዛ ቅድስት ቤተ ክርስቲያን ካብ ኩሉ ግዜ ናይ ክህነት ስራሕ ንሰርሑ ንጹሃን አገልግሎትካ ኣብዚ ዓለም እዚ ሓጢአት ከስተስርዩን ኩሉ ሓማስር ዓመፃውን ክፈትሑን ከኣስሮም ጎይታ ንስኻ ስልጣን ክህነት ኢልካ ኢኻ جها أو مكرسة كام حرت كان لمن دلنا لنا من جزء بارد كاسوتنا نستن أبوداتين حوادين حادين من دائما دخوم زخوم قاعد قاعد خاونا كل مسوي خار سمعني نمزلو
كلهم مؤمنان مؤمنات ندمناك لنا مقدم حرتك أصرقنا كل ما أسر حداتنا قرصنا أو قوينا فريدنا بدبرات كيف فرتنا بسحتات بتنقل كنا بخفات لبي بدبروغنا بمزرع ويكافتت مسان تبدلناك نايسب دخام تبلت إخام مغولوام كرسب قويتا كله فطرات نحرياتنا سريتها برنا بارغنا قدسنا ناس أكبرنا نخلو حزب خاوم تحيهم أو قويتا بقدس فراسم كامل عنا قدس فار كامل فتساماتنا عنا أولو قويتانا نملخ مدحنا نيسكون نسخي خامو مسغانا كبرين عاقان غرب عدونا سمعهم مزوخنا هير عبو خامسا معرم حوي مزوخنا من فسكور سنلوم كسان زلال مالا እግዚአብሔር ምሕረት ሓደ ገብረና ዝዛሓደና ቅዱስ ስጋን ክብርዶም ሰላም ልምናለና አሜን። ጎይታ ምሕረትካ ይቅረበለና ናቶ እምነት ንጹሕ ንሕሉ ክበና እንቲ ማሕበርና ልምናለና አሜን። ጎይታ ምሕረትካ ይቅረበለና ክሳብ ፈጸምታና ምሕረት መንፈስ ቅዱስ ክሕልወና እንቲ ማሕበርና ልምናለና አሜን። ጎይታ ምሕረትካ ይቅረበለና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክበና ምንቲ ዘግስ ነፍሳትና ንልምናለና አሜን። ጎይታ ምሕረትካ ይቅረበለና እግዚአብሔር ምሰም ቆጽረና እንቲ ቅዱሳን ነቢያት ንልምናለና አሜን። ጎይታ ምሕረትካ ይቅረበለና ንሳቶም ከም ዘስመሮ ንሕናም ክነስምሮ እግዚአብሔር እንትኽበና ዕድለውን ከፍለና ምንቲ ልሃከና ወርያት ንልምናለና አሜን። ጎይታ ምሕረትካ ይቅረበለና ናቶም ሰማዕትነት ክንፍጽም እግዚአብሔር ክህበና ምንቲ ቅዱሳን ሰማዕታት ንልምናለና ጎይታ ምሕረትካ ይቅረበለና ንጹሕ ልቦና ንሃይማኖት ቃል ዘይግለጥ ከቃንዑ ቅድስት ቤተ ክርስቲያን አገልግሎት አንሳቶም እዮሞ እግዚአብሔር ነዊሕ ዘመን መዓልቶም ክበና ምንቲ ብፁዕ ሊቀ ጳጳሳት አቡነ ጴጥሮስ ምንቲ ብፁዓን ሊቃነ ጳጳሳትን ኤጲስቆጶሳት ንልምናለና ጎይታ ምሕረትካ ይቅረበለና እግዚአብሔር ናይ ክህነት ስልጣን ቀባትን ገይርሓቀ ትጋቱ ምኽራትን ክሳብ ፍጽም ተኽቦም ከምኦም ድማ ከበድ ምንቲ ቀሳውስት ንልምናለና አሜን። ጎይታ ምሕረትካ ይቅረበለና እግዚአብሔር ፍጹም ቅልጥፍና ክቦም ንጽሕና ቆልዑን ጻሞም ፍቅሮም ክዝክርን ምንቲ ዲያቆናት ንልምናለና አሜን። ጎይታ ምሕረትካ ይቅረበለና እግዚአብሔር ድሌት እውነቶም ክፍጽሙ ትጋት ክቦም ምንቲ ንፍቂ ዲያቆናትን አንበብቲ መጻሕፍትን መዘምራን ንልምናለና ምሕረትካ ይቅረበለና እግዚአብሔር ልመናን ክሰምዕን ጸዓት ጸጋ መንፈስ ቅዱስ ኣብ ልበን ክሕድርን ሳምዕን ክቕበልን ምንቲ መብለታትን ረዳእ ዘይብለን ንልምናለና አሜን። ጎይታ ምሕረትካ ይቅረበለና እግዚአብሔር አክሊል ድንግልና ክቦም ንእግዚአብሔር ወልድና ዋልዱ ክኾኑ ጻኦም ድማ ቀበል ምንቲ ደናግል ንልምናለና አሜን። ጎይታ ምሕረትካ ይቅረበለና እግዚአብሔር ዓስፊ ተገሰም ክቦም ምንቲ ዕጉሳት ሰብአ ንለምናለና ጎይታ ምሕረትካ ይቅረበለና ንጽሕና ኮይኖም ክሕልው እግዚአብሔር ፍጹም ሃይማኖት ክቦም ምንቲ ህዝባውያን ምእመናን ንልምናለና እግዚአብሔር ሰናይ ዕድል ኃጢአቶም ንምስትስራይ ናይ ካልኣይ ልደት ጥምቀት ክቦም ማኅተም ቅድስት ሥላሴ ክሓትሞም ምንቲ ሓድስ ሳምንት ንልምናለና አሜን። ጎይታ ምሕረትካ ይቅረበለና እግዚአብሔር ኣብ ዘመንና ፍጹም ሰላም ክባ ምንቲ ሃገርና ስለ ኤርትራ ምንቲ ዛነበርና ዘለና ሃገር ስለ ኣሜሪካ ሰላም ንልምናለና ጎይታ ምሕረትካ ይቅረበለና እግዚአብሔር ፍርሃት እንትቦም ክቦም ምንቲ መኳን ሰበ ስልጣን ንልምናለና አሜን። ጎይታ ምሕረትካ ይቅረበለና እግዚአብሔር ነፍሲ ወከፍ ዝጠምዕ ዝሕሸን ድልየቱ ኣቐዲሙ ክሓስበሉን ክሓሊሉን ምንቲ ኩሉ ዓለም ንልምናለና አሜን። ጎይታ ምሕረትካ ይቅረበለና እግዚአብሔር መንገዲ የማን ክመርሖምን ኣብ መሕደሬካ ኣብ ሰላም ክመሰምን ምንቲ ባሕርን ብየብስን ዝነብዱ ሰባት ንልምናለና
ጌታ ምሕረትካ ይቅረበልና። እግዚአብሔር ምትንና ሄደስ ይሰንክቦ እንት ጥሙያትን ጽሙዓትን እንደምናለውና ጌታ ምሕረትካ ይቅረበልና። እግዚአብሔር ፈጺሙ ከረጋጎ ምንት ሕዙናትን ጉያትን እንደምናለውና አሜን። ጌታ ምሕረትካ ይቅረበልና። እግዚአብሔር ካብ ማእሰርን ክፈትሖ ምንት ስራት እንደምናለውና አሜን። ጌታ ምሕረትካ ይቅረበልና። እግዚአብሔር እና ሀገሩን ከመሰው ምንት ምልኳት እንደምናለውና ጌታ ምሕረትካ ይቅረበልና። እግዚአብሔር ጸግስን ኩላ ትምህርትን ክቦ ፍጹም ዋጋ ጻሞን ከሆሎ ምንት ተሰዱ ሰባት እንደምናለውና እግዚአብሔር በቅዱስ ቅዱስ ምሕረትን ጸጋን ክልኸሎ ምንት ሕማት ድውያት እንደምናለውና አሜን። ጌታ ምሕረትካ ይቅረበልና። እግዚአብሔር ምሕረት ቦታ ክቦ ምንትቶም ካብ ቅዱስ ቤተክርስቲያን ዝሞት ሰባት እንደምናለና አሜን። ጌታ ምሕረትካ ይቅረበልና። እግዚአብሔር በደም ከይሓሰበ ካብ ቁጣውን ምሕረተ ይስፍጽም ምሕረት ክቦ እንቲ ዝወደሉ ኣቦታትና ኣሕዋትና ናሃትና ንለምናለና እግዚአብሔር ዝናብ ዘድልዮ ስፍራት ዝነመት ዝናብ ንለምናለና አሜን። ጌታ ምሕረትካ ይቅረበልና። እግዚአብሔር አምላክ ሳመስና አቅሙ ክመልእ ምትማት አምላክ ንለምናለና አሜን። ጌታ ምሕረትካ ይቅረበልና። እግዚአብሔር ምድር ዝራን ዝህፀን ፍረኸባ እንተፍረን ዝንኹልና ጸሎትና ንለምን መንፈስ ሰላም ክኸደና ንለምናለና አሜን። ጌታ ምሕረትካ ይቅረበልና። ባህር መንፈስ ቅዱስ ተንስእ ለቢና ጽጎ ክንዓቢ ስሙን ክንምካሕ ኣብ መሰረት ነቢያትና ሐዋርያት ጸሎትና ሰማይ ይቅበል እግዚአብሔር አምላክና ባሪና ንለምኖ ቅዱስ እንዘ ሰለሱ
ቤተ ክርስቲያን ማኅደረ መለኮት
ጳጳሳት፣ ኤጲስቆጶሳት፣ ቀሳውስት፣ ዲያቆናት ወምስለ ኩልነ ህዝበ ክርስቲያን ወምስለ ሀገሪትነ ኤርትራ ወምስለ ዛቲ ሀገር ለዓለም ዓለም አሜን። መልእክት ጳውሎስ ናብ ሰብ ቆሎሲስ ምዕራፍ 3 ካብ ፍቅሪ 1 ክሳብ ፍጻሜ። ደጊ ምስ ክርስቶስ ካብ ሞት ተንሥኢኹም ኢኹም እሞ ቀልብኹም ኣብቲ ኣብ ሰማይ ዘሎ ነገራት ኣብቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ ግበሩ። ኣእምሮኹም ናብቲ ኣብ ምድሪ ዘሎ ዘይኮነስ ናብቲ ኣብ ሰማይ ዘሎ የቕልብ። ከመይ ሜትኩም ኢኹም ህይወትኩም እውን ምስ ክርስቶስ ኣብ ኣምላኽ ተሰዊራ ኣላ። እቲ ህይወትኩም ዝኾነ ክርስቶስ ምስ ተገልጸ ንስኻትኩም እውን ምስኡ ብኽብሪ ክትግለጹ ኢኹም። ስለዚ ነቲ ስጋዊ ስምዒትኩም ማለት ምንዝርና፣ ርክሰት፣ ፍትወት ስጋ፣ ክፉእ ትምኒት፣ እቲ ኣምልኾ ጣዖት ዝኾነ ስስዐ ቅተሉ። ብሰሪ እዚ ነገራት እዚ ቁጣዓ ኣምላኽ ኣብቶም ንእግዚኣብሔር ዘይእዘዝዎ ይወርድ ኣሎ። ንስኻትኩም እውን ቀደም ነዚ ነገራት እዚ እናገበርኩም ትነብሩ ነበርኩም። ሕጂ ግና ንስኻትኩም ካብ ቁጣዓ፣ ካብ ሕርቃን፣ ካብ ክፍኣት ስምሰብ፣ ካብ ምጽላም፣ ካብ ዘጸይፍ ዘረባ ዘበለ ኩሉ ረሓቑ። ከምኡ እውን ነቲ ኣረጊ ሰብነት ምስ ኩሉ ግብሩ ቀንጢጥኩም ነቲ ንዕኡ ምእንቲ ክፈልጥ እቲ ፈጣሪኡ በላያዊ ዝሕድሶ ዘሎ ሰብነት ዝለበስኩም ስለ ዝኾንኩም ንሓድሕድኩም ኣይትተሓሳሰቡ። ኩሉን ኣብ ኩሉን እዩ እምበር ኣብኡስ ግሪኻውን ኣይሁዳውን ጉዙርን ዘይጉዙርን ዝሰልጠነ ኣረማዊን ዘይሰልጠነ ኣረማውን ባርያን ጭዋን የልዎን እምበኣር ኣምላኽ ከም ዝሓረዮም ቅዱሳን ፍቁራትን ህዝቢ ኮንኩም ምሕረት፣ ለውሃት፣ ትሕትና፣ ህያውነት፣ ትዕግስቲ ልበሱ። ንሓድሕድኩም ተፀዋወሩ። ኣብ መንጎኹም ቂር ዘብል ነገር እንተሎ ይቕረ ተባሃሉ። ከምቲ ጎይታ ይቕረ ዝበለኩም ይቕረ ተባሃሉ። ኣብ ልዕሊ እዚ ኩሉ ግና ንኹለን ኣሲራ ኣብ ፍጻሜ ተብጽሕን ፍቅሪ እያ እሞ ልበስዋ። ናይ ሓደ ሰብነት ኣካላት ኮንኩም ንሰላም ተፀዋዕኹም እምበር ተፀዊዕኹም ኢኹም እሞ ሰላም ክርስቶስ ኣብ ልብኹም ይንገስ። መማሰውቲ ከዓ ኩኑ። መዝሙርን ቅኔን መንፈሳዊ ዘማን ብምስጋና ንኣምላኽ ብልብኹም እናዘመርኩም ንሓድሕድኩም ክትምህሩን ክትምዕዱን ኩልኹም ቃል ክርስቶስ ብኩሉ ጥበብ መሊኡ ይሕደርኩም። ብቃል ኮነ ወይስ ብግብሪ እትገብሮ ዘበለ ኩሉ ብስም ጎይታና ኢየሱስ ክርስቶስ ግበርዎ። ብኡ ከዓ ንእግዚኣብሔር ኣቦ ኣመስግንዎ። በረከታ ወፍተውል ወሃብተ መንፈስ ቅዱስ ዘወረደ على ሐዋርያት በጽርሐ ጽዮን ቅዱስ ከማሁ ይረ ወትማካ ላሊየ ወላለ ኩልኩም ሐዋርያ ጳውሎስ
ጸሎቱ ረኮቱ ያሉ ለኩሎም ብጣን ጳጳሳት ወምስለ ደብረ ብርሃን ወምስለ ኩልና ህዝበ ክርስቲያን ለዓለም ዓለም። ቀዳማይ መልእክት ጴጥሮስ ምዕራፍ 3 ከፍቅድ 15 ክሳብ ፍጻሜ። ንክርስቶስ ብልብኹም ከም ጎይታ ተቐበሉ፣ ከም ጎይታ ቀድስዎ። ብዛዕባ ኣዋኻትኩም ዘላ ተስፋን ዝዓተኹም ዘበለ ምላሽ መሃብ እንቲ ክትክእሉ ኩሉ ሰዓት ድልዋን ኩኑ። ግናኸ ብልውሃትን ብኽብርን ግበርዎ። እቶም ነቲ ብክርስቶስ ዘለኩም ሰናይ ኣካይዳኹም ዝፀርፉ በቲ ዝፀርፍዎ ምእንቲ ክሓፍሩ ንጹህ ህሊና ይሃለኹም። ከመይ ኣምላኽ እንተደኣ ፈቂድዎስ ካብ ክፉእ እናገበርካ ሰናይ እናገበርካ ሓሳረ መከራ ክትጸግብ ይሓይሽ። ክርስቶስ ሓንሳእ ንሓዋሩ ምእንቲ ሓጢኣት ሞተ። ናብ ኣምላኽ ምእንቲ ከቕርበና ጻድቅ ከሎ ምእንቲ እቶም ሓጥኣን ሞተ። ብስጋ ሞተ፣ ብመንፈስ ግና ሕያው ኮነ። በዚ መንፈስ እዚ እውን ከይድነቶም ኣብ ቤት ማእሰርቲ ዝነበሩ ነፍሳት ድሕነት ሰበኸሎም። እዚኣቶም እቶም ቀደም ብዘመኖ እታ መርከብ ክስራሕ ከላ እግዚአብሔር ብትዕግስቲ እናተጸበዮም ከሎ ምእዛዝ ዝኣበይዎ እዮም። ኣብታ መርከብ ሂደት ማለት 8 ነፍሲ ብማይ ድሓና። ማይ ናይቲ ሕጂ ዘድሕነኩም ጥምቀት ምልክት እዩ። ጥምቀት ከዓ እቲ ብትንሣኤ ኢየሱስ ክርስቶስ ብንጹህ ህሊና ናብ ኣምላኽ ዝቐርብ ጸሎት እዩ እምበር ናይ ሰብነት ርስሓት ዝሓጽብ ኣይኮነን። ንሱ ናብ ሰማይ ዓሪጉ ኣብ የማን ኣምላኽ ኣሎ። መላእክትን ስልጣናትን ሓይልታትን ይግዝእዎ ኣለዉ። ኦ ኣሃውየ ታፍቅሮ ለዓለም ወይዛሃለው ሳለም ዓለሙን ሃላፊ ፍትወትን ሃላፊ እስመ ኩሉ ሃላፊ ውእቱ መሰረት ሕጊ ካብ ዝኾኑ ንጹሓን ሐዋርያት ዝተነግረ እዚ ግብሪ ዜና ሐዋርያት እዩ። ጸሎትን በረኸት ኣምላኾምን ምስ ኩልና ህዝቢ እግዚኣብሔር ይኹን። ግብሪ ሐዋርያት ምዕራፍ 11 ካብ ፍቕዲ 1 ክሳብ 19 ሐዋርያት እቶም ኣብ ይሁዳ ዘለዉ ኣሕዋት ኣሕዛብ እውን ቃል ኣምላኽ ምስ ተቐበሉ ሰምዑ። ጴጥሮስ ናብ ኢየሩሳሌም ምስ ተመልሰ ግና እቶም ብግብዝረት ዝኣምኑ ኣሕዋት ንስኻ ናብ ዘይተገዝሉ ሰባት ኣቲኻ ምሳኣቶም ከዓ በሊዕኻ ኢሎም ነቐፍዎ። ጴጥሮስ ድማ ከምዚ ዝስዕብ እናበለ ሓደ ብሓደ ክነግሮም ጀመረ። ኣነ ኣብ ከተማ ኢዮጴ ክጽሊ ከለኹ ተመሰጥኩ እሞ ራእይ ረኣኹ። እነሆ ከዓ ብኣርባዕተ ማዕዝኑ ዝተታሕዘ ዓብዪ ነፀላ ዝመስል ነገር ካብ ሰማይ ወሪዱ ናባይ መጸ። ናብኡ ኣተኲረ እንተጠመጥኩ 4 መሓውር ዘለዎም እንስሳታት ቤትን ኣራዊትን ለመን ዝብሉን ኣዕዋፍ ሰማይን ረኣኹ። ጴጥሮስ ተንስእ ሓሪድካ ብላዕ ዝብል ድምፅኻ ሰማዕኹ። ኣነ ግና ጐይታይ
رغوس ويس زصيف كتو أبي أديو أي فلتني مو أي كون نيولكو كلا جزيها أدي ملعب زمصو أتعمل زمصو نسخار رغوس يو أي تبل زبل سخاب سماي سمعه إذن أجرز ثلاثة جزيه هنا كم بحرش ما كلنا بسماي تسحبه نوغا بو ثلاثة ساعات كاب إسارنا وايد رأي هم أبتقى أنا زنبور قابل دو إلهم نبورو منفس قدس كا كيت أرات أرقم ساعاتهم خير نجرني زوم شدشت أحوال دمام سايكونو عبيد كرني ليوسون أتونا نسخة ملاك عبيد دو إلون إيوبي لا هم اتروز بال سمون سوي خامس أيون نسخة كله بيت كانت تدحن لقال نسخة نجرك أيو كبلو هلو خمس رأي نجرنا تزارم نجمركو خا كم تقدم أنا زورد منفس كل ساعة تورد شعنت يوحنس بما إيو زت ما غنسخاتكم كنا منفس قدوس كتمغيهم زبالو قال بويتا ذكركم بارسي كم تنعنا بويتا بيس كرسم سامنا ذهبنا أملاك معرنا جيرو هي أبكابهم أنا أملاك زغل كله زغل انتاوي كوينه بدا نزم السمع سقبلهم باركس أملاك نزاب دمان هيوت زخون نصحايبهم نابلغ أنا أملاك مسكنهم قال እግዚአብሔር መልአክ ቅዱስ ቤተ ክርስቲያን ድማ መሊ በጎይታ አምላክና መድኃኒትና ኢየሱስ ክርስቶስ አምኖ ድማ በዝሑ ዶስ ቅዱስ ቅዱስ አንተ አምላክ ቅዱስ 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 አንተ ወልድ ዋሕድ ዛተ ቃላብያው ቅዱስ ቅዱስ አንተ መንፈስ ቅዱስ ዘዛር ኩሎ ተንሱ ለጸሎት ዮሳለነ ሰላም ለኩልክም ስለገ ዮና ዘውቃ ከመዘክራ ለቅዱስ ቤተ ክርስቲያን ዛለው ድምጽ እስካጽናፈ አለ በእንተ ሰላም ቤተ ክርስቲያን ቅዱስ ጉባኤ ተላላ ሐዋርያ ብርትት ባለ እግዚአብሔር ተዘከሩ እግዚኦ ለአኩቡ ሊቀ ጳጳሳት አባ ጴጥሮስ ኩሎም ጳጳሳት ኤጲስቆጶሳት ቀሳውስት ዲያቆናት ካህናት ሃይማኖት በእንተ ሊቀ ጳጳሳት አቡነ ጴጥሮስ ጻድቃነ ጳጳሳት ኤጲስቆጶሳት ቀሳውስት ኩሎም ኩርሰሳ ተዘከር ጊዜ ማህበረነ ባርኮሙ አሜን። ድሕነ ልምናጌ ግብሪ ዘመና ቅድስት ኩሉ ጊዜ ድንግል ዝኾን ወላዲተ አምላክ አደ ክርስቶስ ደስ ይበልኪ አዳና አድገና ጸሎትና ናፍናሊና ፍቅር ወዶ አድርግና በሓቅና ጽድቅ ብርሃን ዝኾነ ክርስቶስ አምላክና ዝወለድግና ደስ ይበልኪ ንጽሕት ድንግል ነፍሳትና ምሕረት ገብርልና አዳና አድገና ናብ ጎይታና ለምንና ድንግል ማርያም ቅድስት ንጽሕት ወላዲተ አምላክ ደስ ይበልኪ በሓቂ ምንድረቂ ሰብ ትልምኒ ዓዳትና ሓድገና ናብ ክርስቶስ ወዲ ክለምንልና በሓቂ ንግስቲ ዝኾንክዎ ንጽሕት ድንግል ደስ ይበልኪ ናይ
ናይ ባህሪናትን ፍሕቲ ዝኾንኪ ደስ ይበልኪ አማኑኤል ዝወለድ አምላክና ዝወለድክና ደስ ይበልኪ ኣብቲ ጎይታና ኢየሱስ ክርስቶስ ናይ ባሕቲ መታረቂ ዝኾንኪ ምሕረት ገይሩ ሓጢአትና ምንተዋድገልና ዝዝክርልና ንምነካ ኣሎና ክርስቶስ ዘንዛሙ ሞት ወጀሮ ለሞ በለው ዘመቃብር ዋለ ዓለመ በለው ዘመቃብር ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም ቅዱስ ያው ዘይሞት ዘተወልደ ማርያም ቅድስት ድንግል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያው ዘይሞት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያው ዘይሞት ተንሥአ እሙታን አመሳለ ስእለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይፌንን ሕያዋነ ሙታነ ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ተሳለነ እግዚአብሔር
በረከታ በአብተውል ተጋፈስ ቅዱስ ፍለና ንዝደቀሙ ይበርታና ንዝሓመሙ ይፈውሰልና በዓለ ፍስሓ ሲትበለና እግዚአብሔር አምላክ ጎይታናን አምላክናን መድኃኒናን ኢየሱስ ክርስቶስ ብትንሳኤ ገዘወልና ናይዴና ቅድስት ድንግል ማርያም ድማ ብኪዳና ትጣበቀልና ንበላው መዘበ ሰማያት ኣብ ሰማያት ትነብር አቡና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡውን ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ሓደገልና ካብ ክፉ ኣድሕነና እምበር ኣብ ፈተና ኣይተትወና መንግስትን ሓይልን ክብርን ዘለዓለም ናትካ እዩ ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም እብለኪ ብሕልናኺ ድንግል ኢኺ ስጋኺ እውን ድንግል ኢኺ ኣደ እግዚአብሔር ጸባኦት ጌታ ሰራዊት ንስኺ ካብ እንስሳ በረኸት ኢኺ ፍረ ከርስኹም ቡሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ብስስቲ ደስ ይበልኪ ኃጢአትና ምንተኸሰረልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና ቅዱስ ቅዱስ ማረነ ናታትኩም ዝሪኣ ዘለዋ ዓይንቲ ዝሰምዓ ዘለዋ እዛም ብፃዕኒ ከም ዘርጋን እንጂ ድማ ቃል ቅዱስ ወንጌልካን ሰሚዕና ክነተግብር ብጸሎት ቅዱሳን ዝበቃዕና ግበረና
አንሰ ሰኮኩ ነንኩ ወተንሳኩ እስመ እግዚአብሔር አንሳኒ ይፈር ማላፈ አሕዛብ አንሰ ሰከኩ ወኖኩ ወተንሳኩ እስመ እግዚአብሔር አንሳኒ مزاجلو ببجزيون ببساعات مزمسكنو ملاك حبرت زلوا يقبلنا لو ميزان زلال مالهم أو زيادة راملانا نام ملانا نكرسل نقصان لك مزامرتان أقل قلتان أنا ورقتا سوسنا على مسر كام الساعة من صاوم جل كمرون سوكنا وشتز وغازل لغل دون كل حمام كحوين
كعالم أقدم زنبر حب مستر كامرون زلا كان صاحب شقا أو بيدانا نملا نمبرهن كان سكان لا خلنا نايل بلاد نحنا عين تابرهنا خالد سونجل كبتواز كن سمع زبغانا كبرنا كم سمعنا أيو كن سرهن بر كن سمع تراي أيون أمكن لحالة سلاسة السامي سنة بربيونا نفربار خلنا نايز بغا بزاد حدث من سسمعت مستلالونا هنكون بروك زيارة زكلا لماملاكنا كتولا وبروك ولا بزنس ولا لمنا تزيانا آي كتولا وبروك مسؤول براجت مسني ومن سيها كلنا هللويا ወንጌል ሉቃስ ምዕራፍ 24 ከፍቅዲ 33 እስከ 45
በታሳዓት ዲያተ ላዕሎም ናብ ኢየሩሳሌም ተመልሱ ነቶም 11 ነቶም ሰዓቶም ዝነበሩ ድማ ተኣኪቦም ረኸብዎም ጎይታ ብሓቂ ተንስኡ ንስመኑ እኳ ተረኣይዎ ክብሉ ከዓ ፀንሕዎም እቶም ክልተ ድማ እቲ ኣብ መንገዲ ዝኾነን እንጌራ ምስ ቆረሳ ከመይ ኢሎም ከም ዘለለይዎን ነገርዎም እዚ ክዘራረቡ ከለዉ ከዓ ኢየሱስ ባዕሉ ኣብ ማእኸሎም ደው ኢሉ ሰላም ንዓኻትኩም ይኹን በሎም ንሳቶም ድማ መንፈስ ዝረኣይ መሲልዎም ሰንበዱ ኢየሱስ ከዓ ከም ዝበሎም እንታይ ኮንኩም ኢኹም እትሰንበዱ ከምዚ ዝበለ ሓሳብ ከስለምንታይ ኣብ ልብኹም ይለዓል ኣነ ባዕለይ ምዃነይ ኣዳወይና ኣጋረይ ንረኣዩ ከምዚ ኣባይ ትርእይዎ ዘለኹም መንፈሲ ስጋን ዓፅምን የብሉን እሞ ኣረምሲስኩም ረኣዩ ንበሎም እዚ ኢሉ ኣዳውን ኣጋሩን ኣርኣዮም ንሳቶም ከዓ ካብ ሓጎስ ዝተላዕለ ገና ምእማን ስኢኖም ክጉረሙ ከለዉ ንሱ ገለ ዝብላዕ ዶ ኣብዚ ኣለኩም በሎም ንሳቶም ከዓ ምቃል ጥቡስ ዓሳን ጎጎ መዓርን ሃብዎ ተቐቢሉ ካብ ቅድሚኦም በልዐ ንሱ ድማ እዚ እቲ ምሳኻትኩም ከለኹ ኣብ ሕጊ ሙሴን ነቢያትን መዝሙራትን ብዛዕባ ዝተፃሕፈ ኩሉ ክፍፀም ግዲ እዩ ኢለ ነጊረኩም ዝነበርኩ ቃል እዩ በሎም ሽዑ ነተን ፅሑፋት ከስተውዕልወን ኣእምሮኦም ከፈተሎም ከምዚ ከዓ በሎም ክርስቶስ ሓሳረ መከራ ክቕበል ብሳልሰይቲ መዓልቲ እውን ካብ ምዉታት ክትስእ እዩ ብስሙ ከዓ ንምድሓን ሕገት ሓጢኣትን ካብ ኢየሩሳሌም ጀሚሩ ክሳብ ኩሎም ኣሕዛብ ክስበኽ እዩ ናይዚ ነገራት እዚ መሰኻኽር ንስኻትኩም ኢኹም በሎም ካብ ኦሪትን ነቢያትን ሓንቲ ቃል ካብ ትሓልፍ ሰማይ ምድርን ክሓልፍ ይኸልል ዝበለ ጎይታ ንደቀ መዛሙርቱ መኑ ይመስለከ እምናማለ ጊዜዮ ሰላም
ኢየሱስ ክርስቶስ ጋብራ ለምን እንደልናለና ወይዳ ወሰንሳ ወሰን ዓለም ዘላ ናይ ሐዋርያት ጉባኤ ዝኾነ ሰላም ሓንቲ ቅዱስ ቤተ ክርስቲያን ጋዘክር ጸልዩ በእንተ ሰላም كل سلامنا بالبابنا فنولنا بونا بيونا سلام هبنا هاجرنا إبراهيم هاجر أمريكا بسلام هبن عوضين عوشت بزلوا قرابتنا ون بكل سلام أسرقهم أون كل سلام كل يقنا يوم سلام كريم هبنا وبزيادة بزيكا على إن فلتس رزيلنا تريد كبرنا وقنا ونهبنا كل سم كان سمن سوعنا لنا نفسنا منفس قدس كردحن عوانا عبر بارود كان كل حزب خان موت حكاية هاي برتعنا بحر ودغام سود زنفس كل سنتور مسكنا صنعت بوزل لقالو كل سان زلال ماله دقينا قلنا زعز እግዚአብሔር አቦ ገዳምራና ኢየሱስ ክርስቶስ ምን ትቡጻቦና አቡነ ጴጥሮስን ነልምን አሎና ንሲመት ከነት ካቡ ሳመኖ ሳዝ ብጽን ወዛመዳን ንናይ ሰላም ወይል ሐለዋ ሐልዋና ብዙ ጸጋዝ እግዚአብሔር አምላክና ዩ Yeah.
بزي مخلقالن قدستنتن فقارغا غبرونا غون سكحابهم بيت صلوتن بيت نصهنان بيت بركتن دما غبروم نعنا بركا وانا اندحر نزمصون زلالم والهات ጎይታ አምላኸይተን ስሞ ጸሎት ካይበተን ብሩኹን ቅዱስን ስምካ ጸሉ ካብ ቅድሚገጽካ ይርሓቑ ህዝበኻ ግና ኩሉ ግዜ ፍቓድካን ዝገብሩ ብበረኸት እልፍን ኣእላፍን ትንቢት ኣእላፋትን ብሩኻት ይኹኑ بعد ودخام سنسن فاسكتسون بوزلك لهم كل سان زلال مالك كلنا ክርስቶስ ዓለም ከይተፈጥሮም ሁሉ ዝኾነ ወላ ዋሕድና ከበራ ሰረበራ ከሐቀኛ አምላክ ሰረባ ሐቀኛ አምላክ ዝተወልደ እምበር ፍጡር ዘይኮነ መለኮቱ ምሳብ ማዕረ ዝኾነ ኩሉ ዝተፈጥረ ዘይብኡ ግና ኣብዚ ምድሪ ዘሎ ይኹን ወይ ኣብ ሰማይ ዘሎ ምንም ዝተፈጥረ የልዎም እንታና ምንቲ ሰብ ምንቲ ድሓና ካብ ሰማያት ወረደ መንፈስ ቅዱስ ካብ ቅድስት ድንግል ማርያም ስጋ ለቢሱ ፍጹም ሰብ ኮነ ሰብ ኮይኑ ድማ ዘመን ጴንጤናዊ ጲላጦስ ምንታና ተሰቅለ መከራ መስቀል ተቀበለ ሓመ ሞተ ተቀብረ ኣብ ቅዱሳት መጻሕፍቲ ከም ተጻሕፈ ኣብ ሳልሳይ መዓልቲ ካብ ሙታን ተፈልዩ ተንሥአ ብኽብሪ ናብ ሰማያት ዓረገ ኣብ ሔዋን ሓይሊ ተቐመጠ ከም ብሓድሽ ንሔዋን ንምታን ክፈርድ ብኽብሪ ክመጽእ እዩ መንግሥቱ መወዳእታ የብሉ ጎይታን ማሕወይ ብዝኾነ ካብ ሰረጸ መንፈስ ቅዱስ አሜን በሳብን ወልድ ሰግደሉን ተመስግኖን ንሱ ኣብ ነቢያት ሓቢሩ ዝተነገረ እዩ ወነሴፎ ትንሣኤ ሙታን ወይወተዘይመጽእ ለዓለመ ዓለም ንጹሕ ዝኾነ ካብ ስጋውን ደሙን ይከብን ንጹሕ ዘይኮነ ግና ይከብን ሰይጣን ሰራዊትን ኣብ ዝተዳለወ መለኮት ሓዊ ከይነድድ ኣብ ልቡ ቂምን በቐልን ኣብ ሓሳባቱ ዝሙትን ካልእን ዘለዋ ይቕረብ ኢደይ ካብ ስጋዊ ርስሓት ከም ዘንጻወኹም ድማ ከም ናይ ኩላትኩም ሓጢአት ንጹሕ ብድፍረትኩም ከይተነሳሕኩም ኣብ ናይ ጎይታናን መድሓኒናን ኢየሱስ ክርስቶስ ስጋን ደምን እንተቐረብኩም ኣነ ካብ ሓጢአትኩም ንጹሕ እየ ነዚ ናይ ካንካ ዘቃለደ ወይ ዝሰዓረን ዝተዛረበ ወይ ከዓ ብኽፍኣት ኣብ ውሽጢ ቅድስቲ ቤተክርስቲያን ዝቆመ እንተሎ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ከም ዘቆጥዖ
أبلعلي كم تسفع لنا يفلت يردع أكل ورقة مرقم أكل حرقة حاجات وين كم زاوير كان نفسات كقبليو قويتاين عملاقين كبار سرعات وهل سلام فقرن كفح لنا كمن كنات سقافة ودنا رغلي فرن سلامين بزلو وزمن بسناين أوروم ززمروا قبسانا قلقلتها صنبرون كفلني كاب سماء زورر كام سماء مدرا سلام زور كان الصايحة مسكانا زلال وعالم ناتكاي منعام مسكون نخلص واحد زور كان الصايحة سماء سراوين እግዚአብሔር አብ ሰማያት ምስጋና ይሁን ምድሩን ንሳ ፍቅር ሰላምን ይሁንና ወልባ ዘመስግኑ አዘ كل رخصة عبدانا نصحنا كل قيم قناد كل عزم مغبار الموت كابتل سمزكارك كيونا نصحنا كلنا ومنفسا وسلامتا نحرهنا مسان دروات غبرنا سليو بنت سلام كبر سلطان بوزل لقالوا مقل سانزل آدم قدوس ديوس قوروس بمن بس قدس دروزون قربان مسغانا صلوتون برغوتون مسبوس أبونا أبونا بيدروس مسكولنا باباساتنا مسكولنا زبا كريستيان يقول أغرنا إردراون بردين زل آدم حلونا مثل كل
ለዓለሙ በሐቂ ልብና ሁሉ ልብና እግዚአብሔር አምላክና ይሁንና ቅዳሴና ቅዳሴ መላእክት ቅዳሴ ነቢያት ቅዳሴ ሐዋርያት ቅዳሴ ሰማዕታት ቅዳሴ ጻድቃን ከምስተቀበለ ቅዳሴና ይቀበለና በረከታ አብ ወልድ ጸጋ መንፈስ ቅዱስ ይክፍለና ንዝሓመሙ ይፈውሰና ንዝደቆሙ የበርታዓና ንኩለና እውን ንስሓ ትበካይ ዝባሳበና እግዚአብሔር አምላክ ንበላው ዘበሰማያት እንግዲህ ማለት እስከነ በመንግስቱ እግዚአብሔር በብዝልዙ እግዚአብሔር በመለኮቱ እግዚአብሔር ቅድመ ዓለም ዘላለም ሰለስት መንግስቱ አለው እግዚአብሔር ሰለስነት አለው እግዚአብሔር መለኮት አለው ቅድመ ጋታን ሰማያን ቅድመ አደለጅ መላእክቱም ከተፈጥሮ እግዚአብሔር መንግስቱ አለው ሰማያት ከጀረበገት ምድር ከጀራም ማናት ከበሉ እግዚአብሔር መንግስቱ አለው ምጻይ ወረም ቋቁት ቅምላስ ብራናት እግዚአብሔር መንግስቱ አለው ምስቃዛዝ እንሳት ምስነፍራማ ቅድመ አራዊት ባር እግዚአብሔር መንግስቱ አለው ናዳም ባራዮም በአምሳሉ ከበጥሮን ተዛዙን ከብረሰ እግዚአብሔር መንግስቱ አለው አቤት ወልድ መንፈስ ቅዱስን ክብር ምስጋና ይሁን ለሙ ቅዱሳን ዘላለም ዓለም በእንተ ወቅዱስ ሊቀ ጳጳሳት አባ ጴጥሮስ ወጽዋን ሊቃነ ጳጳሳት ኩሎሙ ጳጳሳት እንዘ ያዕቁቶከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ ወሎ መንፈስ ቅዱስ ባረክ ዲበ ሕዝብ ከቡራን ክርስቶስ በረከተ ሰማያት ምድራውያን
ጸጋን በስኩድስ ናባና ለአና ቅዱስ ቤተ ክርስቲያን ካብ ድልታት በምህረትን በሃይማኖትን ከም ዝረሓው ግበረልና እምነት ቅዱስ ሥላሴ ኻውን ክሳብ ወዳእዛ ዝፋፈጽመና ኦ ጎይታ ኢየሱስ ክርስቶስ ዝዓመሙ ህዝብኻ ብፅሓዮም ፈውሶም መገሻን ዝኸዱ ኣቦታትናን ኣሕዋትናን ብቕሊ መገዲ ምርሓዮም ብሰላምን በጥዕናን ናብ ቦታኦም ምለሶም ንነፋሳት ሰማይን ዝናማትን ንባርኽ ከም ብሓደ ከም መጠን ጸጋኻ ናይዚ ዓመት እዚኣ ብረ ምድሩ ንባርኽ ኣብ ገጽ ምድርኻ ዘወትር ሓጎስን ተትናን ግበረልና ሰላምካ ኣጽናዓና ኩሉ ግዜ ንዓና ሰናይ ነገር ዝሓስቡ ልቡ ጽኑዓት ሓያላት ዝኾኑ ምለስ ኩሉ ሰብ ኣብ ቅዱስ ቤተ ክርስቲያንካ ንዝእከቡ ሊቃውንት ቤተ ክርስቲያን ሰላምሃ وأملاقنا النفس وكببزهم وقدم حيلان زغل سلام أبزحلهم بغنا إيمانو سريعهم زموتون نزعربون النفس على قطاتنا نحواتنا أحدنا نعرف كرسوس أملاقنا بيرسالهم سميع ويتواقهم تقابلهم بعطام بقربان بويني بميرون بمبراتي بمقارجة بمسحفت من بابات وحيد خرسان نزحلوا يبارهم ኦ ክርስቶስ ኣምላኽና ምሕረት ንምርካብ ኣብ ዝምሳናት ተኣኪቦም ዘለዉ ኩሎም ረሃርሃሎም ኣብ ቅድሚ መፍርሒ መደንገፅን መንበርካ ምፅዋት ንዘቕረቡ ኩሎም ተቐበለሎም ንዝተጨነቐ ሰብነት ኩላ ሓጉስ ብፅኑዕ ማሰርቲ ዝተኣስሩን ኣብ ስደትን ኣብ ምርኮን ዘለውን ብመሪር መግዛእትን ዝተታሕዝኑ ኣምላኽና ምሕረትካ ኣድሕኖም وممرنا ኢየሱስ ክርስቶስ ካባ ናባኻ ኣብ ንጽልየሉ ጊዜ ክንዝክሮም ዝኣዘዙና ኩሎም ኣብ ሰማያዊት መንግሥትኻ ዘኩሮም ንዓይኒ ሓጢአተኛ መሪኻውን ዘክረኒ ኦ ጎይታ ህዝብኻ ድሕር ርስትኻ ባርኽ ኦ ጎይታ ህዝብኻ ድሕር ርስትኻ ባርኽ ኦ ጎይታ ህዝብኻ ድሕር ርስትኻ ባርኽ ዘለዓለም ራእዮም ልዕል ኣብሎምን ማሮሞ እግዚኦ ጸልማት ሳዕረ ቅዱስ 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 እግዚአብሔር
እግዚአብሔር ሰለስነቱ ቅዱስ ቅዱስ ይሁን ለባዕሉ ንጉሥ ክንሱ ወምግዙ ትሕትና ዋራየ አዳውን መከራ መስቀል ዘርገ ንሰማይና ቃና ቦተመደ አመስገነ ባሪው ቆረሰሞ ነቶምናቶ ቅዱሳን ደቀ መዛሙርቱ ንጻና ወራቱ አቦም እዝዕብስቲ ዝንሕገት ሓዳር ምንታዎም ዝቁረስ ስጋ ይሁን ክብልዕ በሎም አሜን። كم حدا من ما ينفع زين نسمو عمود القرن استعوى ساستيو زي موت مودن موت زعرو مودن قمت بار كده نبضان ستصفون نمودان كده زوم مودن
بناء كل أجرام قنقطات متزارعون أبزرس سوازن وين كما دوم تقدسون بسكاسدت نبدأنا من عنا يسكر زوج قدم قبر العالم عالم بعلقا سكاز بالعدم يونزسدم مسايق نبريانو مسوق نبريكا متزاربكا Bhagavan
ኩሎ
በንዛዘ ደሙ ወአረም መንግሥቱ ለዓለመ ዓለም
ዘኔ ኤጲስቆጶሳት ቀሳውስት ዲያቆናትን አናጉንስ መዘምራን ደናግል መነኮሳትን ረዳን ጠዋርን ዘይብለን ጸውታማትን ሰቡትን አንስትን አረገውትን ሕፃናትን አብዛ አዲስ ቤተ ክርስቲያን ቆዮም ዘለው ሁሎም ምስብኻ ዘክር በእምነት ክርስቶስ አጽናህዮ ኦ ወይዳ ቦና ሃይማኖት ሰሌም ዝሞታ አቦታትና ናዋትና አድናን ዘኩሮ ነፍሶሙን ምሳ አብርሃምን ይዛቅን ያዕቆብን አንብር ናናውን ጋብ ኩሉ በደልን መርገምን ጋብ ገደትን ጋብ አስናም ሓድሞ ጋትን አድሕነና ብክሕደትን ብርክሰትን ምስጋናትን ለወታ ሃይማኖትን ሳርማ ከም ፅምባር አድሕነና ኦ ጎይታ ጥበብን ዓይልን ልብን ምስተዋልና ምሮን ሃበና ኩሉ ሰዓብ ዝባታተነና ኩሉ ግብሪ ሰይጣን ካብ እጅ ክሳን ዘላለም ፈፂምና ንረክበርና ኦ ጎይታ ባርጋን ድሌትጋን ኩሉ ዛን ፍፅማምና ስምናው ምስ ኩሎም ቅዱሳን ሰማዕታትና ምስስማታ መፅሓፍ ህይወት ፃሕፈና ጎይታና ኢየሱስ ክርስቶስ ምስን መንፈስ ቅዱስ ምስጋና ስልጣን ቦዘለካ ለሙ ግልሳን ዘላለም ዓለም
ወመሐረነ ክርስቶስ እግዚኦ زغدنا على شعوم بسلام يغريل كان نظم بجاقنا ناقل زي ذكرسان كات صبرهم بحلو الدخاء بيننا أملانا من عنا يسوس كريستوس بموقوس بمعروض المسلم بس كريستوس مسكانا سنعات نزلك بوزلك على مكل سان زلال مالا صلاة
ወይዳ ይረበለና ሰላም ሁሉም እስመ زي نبعث إسقاط بدنا أمنا مرحنا يذكر زوجي آمين قاون زوجني ودمراني نسرة عليها الزوابيو آمين زي نبعثنا بدنا مرحنا يذكر زوج كبر دميو آمين قاون زوجني ودمراني نسرة عليها الزوابيو آمين زي نعماني لامنا نبعث إسقاون دمونيو آمين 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 سكان هذا الجزء بازنا بيت أمرنا نيجي فرصة بقطة وقد نقول زخانة كابت سنقل مريم زوا صورة مسمى لقطة حارس قبر سكان دم كم زخانة أمن بزمن التحواس من البلاد بزمن في الله من اللوات بزمن إنهم بلاد بسنا مسكرنا سماء زخانة من دانا من دي وتقولنا علي مزهب ويو آمين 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 وتآمين ملوكوت قابض بيتو قطعان سادوي كبكت وطعين خمسين تفريا من كابو بإمنا نزو برني ودمراني تنز كدا جاد نغول من دانا علي بابو آمين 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 وتآمين إذن أبدا مرحنا نيز كرزا سكان دوم كم زوانا نعم سكان كبرن سكرا زني كبوي مسلواسم يا أبو صحيح مسكر سلام كل سانزل على مالوامي Oh iya Gabriel, nasa saga jadi saga.
فمو نمتي كي العالم مكان عينتي مرأي التلعلة لبس الحاسب فهمت نجرو كل توي جبرو كل تلفونه سب كي تخونه كتنكأو حساوي كي تبها أبلالي نجرات أنا أبلالي نجر مكانها كي تخون نخلت نجرات زارب كي تخون تحلو تعاطفه زي بلو أكايدا أيتكي هاويا تاون أيتكو زي حارة يفخارن أيتكو زي حفرن دفرن أيتكو إغرا أتدالو أيتكو تفا أيتزارب وازا فزازا أيتزارب أيتلازم رسم كاون أيتنحار نجرة الحقي حق أنت الحق نتي حسوك أحسو يهو بجدي تزارب أنت ورها حقي كان ينزلك عندك حسوك كان ينزل زي تزاربك كلوت زي تزارب كله كان زي تزاربه كله يقولوا سن على خمس محلك بمحل أيتلعي وهذا محلون أيتلعي فهو يوبس أمجي زبلو سحر كدو أي فأنجس بسدون أيتون بأن فات أرجنا الجسم تحسن تفوتون أمبر خاطون وجزء ترياتون ዓለም ዓለም ዋዲ በሰላም አማተነ ድንግል ስጋችን ጽሐ ፈዘለ ሰሜን ዲዳነች ይሰሶ ገብርሽ ዘውል ንግሩት ተብሬ ወዳስያናሶ ዋህች ገብና ስጋ ወነዞ ቤትነ ማዘን ወይሉር ዘተነ ሙሳነ ማዘን ይዘጸውረ ማለታ ኦ ማርያም ማርያም ዘባለዛ ዘጆሮ ታዘንሶ بين ذاكرك كلك ستيباي فاتت يوم ورقت عليك مع ذاكر لنا يسي وذرك من داري إساك فتيسا يسيبي ورد ما بزدو لاين إرزوين زي لقاين سقام بس قدس فنو ቅዱስ ቤተክርስቲያን ወይ ሆልቶ ጻድቃን ወሰማይ ላረብኩም በዛቲነ ዛት ብሳሎ ኩሉ ዛት ይሳሞት ሰላም ለክም ጻድቃነ ዛቲ እለት ኩልክም ወድዋን ዘባስማቲክሙ ቅዱሳነ ሰማይ ወምድር ማኅበረ ሥላሴ አንትሙ ትዝክሩነ በጸሎትክሙ በእንተ ማርያም እሙ ተማኅፀነ በክርስቶስ ሥጋው ወደሙ እግዚኦ ኩነኔከ ሀባ ለሀገር ወስጋጋኒ ለሕዝባ
እስማኤል
ሰብሖ ጽናጽሎ በይባቤ ኩሉ ነፍስ ሰብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለመ ለዓለመ ዓለም። ቅዱሳቶ ነሲያነ ከመለ ሕይወተ ነፍስ ይኩነነ ፈውሰ ዘተመታ ለእግዚአብሔር አምላክነ አሌለከ እግዚኦ አምላኬ ወባርክ ለስምከ ቅዱስ ለዓለመ ለዓለመ ዓለም። እግዚአብሔር አብ ለእግዚኦ
ባይነ ኢየሱስ ክርስቶስ መናእና ወይ ተቋጥ አዘናተነ ወይ سايغا سغور دغام مسغانا عادهم سغور قدم ودغام سدمنا خمس حوسنا قومنا عام براب لبنا سنام لغت كون ابعلنا عد نحنا سغاونينا محد سغان نحسب سرع سغاون مسرع ما قد سغاونينا نبر نزغادا منفساو سرع مارنا منفساو حبونا لبمنا نزغانا عنا ما قد منفس مرحنا نعانا نحات عند محركنا شيخا محرت بان صاركان سبم غارم يخات محرم كم صدقهم متفديم تقدم بدنا يتذكر او ويدا معرت كان غطي ويمصانا نزار نزحمهم فوسنا نتخمو يبرتعنا سلاو مسغانا دمو مزدمنا يسأمرنا እግዚአብሔር አምላክ ብሩህ ማዕት ይዑለና ወረን ሰላምና ሀብና ብትንሳኤው ይበዘወና ብርሃነ እርገቱ ድማ በሰላም ይብጽሐና እግዚአብሔር አምላክ ንበላው ነዘብ ሰማያት ኣብ ሰማያት ትነብር አቦና ይቀደስ ስምከ ወትምጻእ ሰማይ ከቡና ምድሪሆን አይደት ይረናሎ አበና ዘዱልና በደሎም ከምዛደግናሎም በደልና ደገና ከክፉ አድነና እምበር አበተና አይተትወና መንግሥትን ኃይልን ክብርን ዘላለም ናትካን አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክ እናቴ ድንግል ኢኪ ብስጋኹን ድንግል ኢኪ አደ እግዚአብሔር ጸባዖ ሰላም ለክለኹ ንስኺ ካብ ኣንስቲ ብረኽቲ ኢኺ ፍረ ከርስኹም ቡሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ብፅዕቲ ኃጢአትና ሰሬትና ናብ ፍቁር ወድኺ ኢየሱስ ክርስቶስ ምእንታና መረለምና አሜን። ያከብርዋ ለሰንበቴ መላእክት በሰማያት ጻድቃን በውስተ ገነት ያከብርዋ ለሰንበቴ መላእክት በሰማያት ጻድቃን በውስተ ገነት ወኩሉ ፍጥረት አስራት ወአናብስት እለዊ
እስመ ባቲ ያዕርፍ እምኩሉ ግብሩ ወኩሉ ፍጥረት አስራተ ወአንስት እለ ውስተ ደይን ያዕርፉ ባቲ እስመ ባቲ ያዕርፍ እምኩሉ ግብሩ ያከብርዋ ለሰንበት መላእክት በሰማያት ጻድቃን ወውስተ ገነት ያከብርዋ ለሰንበት መላእክት በሰማያት ጻድቃን በውስተ ገነት ወኩሉ ፍጥረት አስራተ ወአንስት እለ ውስተ ደይን ያዕርፉ ባቲ እስመ ባቲ ያዕርፍ እምኩሉ ግብሩ ወኩሉ ፍጥረት አስራተ ወአንስት እለ ውስተ ደይን ያዕርፉ ባቲ እስመ ባቲ ያዕርፍ እምኩሉ ግብሩ ያከብርዋ ለሰንበት መላእክት በሰማያት ጻድቃን በውስተ ገነት ያከብርዋ ለሰንበት መላእክት በሰማያት ጻድቃን በውስተ ገነት ወኩሉ ፍጥረት አስራተ ወአንስት እለ ውስተ ደይን ያዕርፉ ባቲ እስመ ባቲ ያዕርፍ እምኩሉ ግብሩ ወኩሉ ፍጥረት አስራተ ወአንስት እለ ውስተ ደይን ያዕርፉ ባቲ እስመ ባቲ ያዕርፍ እምኩሉ ትንሣኤከ ለእለ አመነ ትንሣኤከ ለእለ አመነ ብርሃነ ከፈኖ ዲበነ ብርሃነ ከፈኖ ዲበነ ብርሃነ ከፈኖ ዲበነ ብርሃነ ከፈኖ ዲበነ ትንሣኤከ ለእለ አመነ ትንሣኤከ ለእለ አመነ ብርሃነ ከፈኖ ዲበነ ብርሃነ ከፈኖ ዲበነ ብርሃነ ከፈኖ ዲበነ ብርሃነ ከፈኖ ዲበነ ትንሣኤከ ለእለ
ትንሣኤከ ለእለ አመነ ብርሃንከ ፈኑ ዲቤነ ብርሃንከ ፈኑ ዲቤነ ብርሃንከ ፈኑ ዲቤነ ብርሃንከ ፈኑ ዲቤነ ወምድርኒ ትገብር ፋሲካ ወምድርኒ ትገብር ፋሲካ ፋሲካ በደመ ክርስቶስ ፋሲካ በደመ ክርስቶስ ፋሲካ በደመ ክርስቶስ ፋሲካ በደመ ክርስቶስ ወምድረኒ ትገብር ፋሲካ ወምድረኒ ትገብር ፋሲካ ፋሲካ በደመ ክርስቶስ ፋሲካ በደመ ክርስቶስ ፋሲካ በደመ ክርስቶስ ፋሲካ በደመ ክርስቶስ ወምድረኒ ትገብር ፋሲካ ወምድረኒ ትገብር ፋሲካ ፋሲካ በደመ ክርስቶስ ፋሲካ በደመ ክርስቶስ ፋሲካ በደመ ክርስቶስ ፋሲካ በደመ ክርስቶስ ወምድረኒ ትገብር ፋሲካ ወምድረኒ ትገብር ፋሲካ ፋሲካ በደመ ክርስቶስ ፋሲካ በደመ ክርስቶስ ፋሲካ በደመ ክርስቶስ ፋሲካ በደመ ክርስቶስ ስለ ተመዝሙሩ እግዚአብሔር አምላክ ስሙ ተመስገን ይሁን። ዝማሬ መላእክት ይስማዕና። አህዋትና ዝማሬ መላእክት ይስማዕና። ዝማሬ መላእክት ይስማዕና። ዝማሬ መላእክት ይስማዕና። ስሙምን ስምናን ድማ ኣብቲ ዘይሓልፍ መንግስቲ ኣምላኽ ይፅሓፈልና እግዚአብሔር አምላክ ቅዱስ ፈቃዱ ኮይኑ ነዚ ጉባኤ እዚ ክንሳተፍ ነዚ ጉባኤ እዚ ዝተፈላለዩ መገዲ ክንርኢ ዝፈቀደልና
እግዚአብሔር አምላክ ክብር ምስጋና ነው ይሁንና ከምቲ ዝበሃል ጸድፊ አምላክሲ ጸድፊ ፈጥርሞ መዳይ ቦኻ ከም ዝበሃል መቸም ዝፈተነዚ መጽሎ ቅዱስ ቤተ ክርስቲያን ከመጽቆሎ ግና ብዘይ መፍትሒ አይገደፈናን እግዚአብሔር አምላክ ከምኡ ስለዝኾነና ድማ እግዚአብሔር ፈቂድዎ ቶም በቀረባ ደልና በቀረባ ቶም ሩሕ ደለና ድማ በዚ መስመር ዝጌርና እንጻናና ቃል እግዚአብሔር ማር ዘለና ማለት እዩ ስለዚህ ሎማዓንቲ رابعيت سنبديا ناي تنساي ويدما كاب تنساي دما سالساي صومون خوين الله مالتيو نتنساي وسيغناغي رابعيتي سنبتنا يتخون دلا مالتيو ابزي كم تتدغاغيمو زمهرنا ويدما زنغرنا غيتا نملاغنا مدحنا يسوع كريستوس بلا تسنبت مستنسى تنساي مسعوجه ندك قدس بيت كريستيان تنسى بيت كريستيان تنسى مسعوجه بدعريو نربع مع تزاكل ناي حدش كنان سرعات نهاورا نغر يوم ابز مدرزي بستفلالي مقدي قلص اللهم تمزنبره مصحفتنا عصبيهم يمهرونا ناي زحلف صنبون زنببنايو ويدما እግዚአብሔር አምላክ ዝገሰጸና ዝመሃረና ወንጌል ሉቃስ ምዕራፍ 24 ዘሎ ክልተ ካብ ደቀ መዛሙርቲ ናብ ኤማውስ ኸዱ ከም ዝነበሩሞ ኣብኡ ድማ ኣብቲ መገዲ ጎይታናን አምላክናን መድሓኒናን ኢየሱስ ክርስቶስ ከም ዝተጸንበሮም ምጽንባር ጥራይውን ዘይኮነ ትምህርቲ ከም ዝመሃሮም ኣብ መጨረሻውን ከም ዝባረኾም መንፈሱ ከም ዝሕደረሎም መንፈስ እግዚአብሔር ከም ዝሕደረሎም መጽሓፍቲ ከም ዝተገለጸሎም ኣብኡ ርኢና ነርና ኣብኡ ክንዝክር ከለና ብሓቂ እቲ ታሪክ ንዓና ዓቢ ትምህርቲ ከም ምዃኑ ናይዞም ክልተ ደቀ መዛሙርቲ ታሪክ እቲ መጀመርያ ዝሐጉስ ነገር ናታቶም እንታይ ነይሩ እቲ ኩሉ ዘረብኦም እቲ ኩሉ ኣብ መገዶም ዘውሪዎ ዝዛረብዎ ዝነበሩ ብዛዕባ ናይ ኣምላኽዎም ብዛዕባ ናይ እግዚአብሔር ኣምላኽ እዩ እቲ ቅድስና ናቶም እቲ ሰናይ ነገር ናቶም እሱ እዩ ነይሩ ማለት እዩ ከምኡ ስለ ዝኾነ ድማ እግዚአብሔር ኣምላክ ኣብ መንጎኦም ክርከብ ዝኸኣለ ማለት እዩ ኣብ መንጎኦም ክርከብ ዝኸኣለ ኣብ መዝሙር ዳዊት ኣብ መጀመርያ ምዕራፍ እንታይ ዝብል ቃል ነንብቢና ልበ ኣምላክ ዝተባሃለ ንጉስ ዳዊት ዝተዛረበ ሓደ ቃል ኣሎ እሱ ድማ እንታይ ዝብል ሓደ ሰብ ቅዱስ ክበሃል እንተኾይኑ ብፁዕ ክበሃል እንተኾይኑ እንታይ ዘማልአ እዩ መምዘኒ ናይ ብፅዕና ክነግረና ከሎ ሓደ ካብቲ መምዘኒ እንታይ እዩ ነጊርና ኣሎ ካብ ፍቅዲ ሓደ ከንብበልኩም እየ መዝሙር ዳዊት መበል ምዕራፍ ሓደ ማለት እዩ ካብ ፍቅዲ ሓደ ከንብበልኩም እየ እንታይ ይብል ምኽሪ ኩፋኣት ሰባት ዘይሰምዕ ብመገዲ ሓጥኣን ከዓ ዘይከይድ ኣብ ኣኼባ መላገጽ ድማ ዘይጽንበር እዩ ዝብለና እዚ ምስ ዝገብር ሓደ ሰብ እንታይ እዩ ብፁዕ ይበሃል እዞም ብፁዓን ዝኾኑ ደቀ መዛሙርቲ ድማ ሽሑኳ ኣብቲ አንደበቶም ጌጋ እንተተረኽበ ድሓረይ ድማ እግዚአብሔር አምላክ ጎይታን መድሓኒናን ኢየሱስ ክርስቶስ እንተገሰጾም ገሲጹ ድማ ኣብ ሰናይ መገዲ እንተመለሶም እቲ መጀመርያ ካብኦም ክገብርዎ ዝግባእ ዝነበረ ግን ገይሮሞ እዮም እቲ ዝገበርዎ ነገር እንታይ እዩ እንታይ ኢልና ድማ ቃል እግዚአብሔር እዘራረቡ ነይሮም ከምቲ ኣንሕና ሓንሳብ እንገብሮ ካብኡ ሓሊፍና እውን እነዘውትሮ ካብ ምልጋፅ ካብ ንሰብ
ዘይናቱ መሃብ ወይ ድማ ካብ ብሰባት ምልጋጥ ብሰባት ምሕባይ እትቀንድ ነገር ክንገብሮ ዝግባአና በቃል እግዚአብሔር ምንባር እዩ ከም ስለ ዝኾነ ድማ ንጉስ ዳዊት እንታይ ዝበለ ማለት ሓደ ሰብ ብፁዕ ክበሃል እንትኾይኑ ስኒ ብመገዲ ሓጥኣን ዘይከይድ ኣብ ኣኼባ መላገፅቲ ድማ ዘይፅምበር እኳ ደኣ ኢሉ ተመሊሱ ድማ እንታይ ኢሉ እኳ ደኣ ንሕጊ እግዚአብሔር ብምምዛዝ ብሕጎስ ነቲ ሕጉ እውን ለይትን መዓልትን ዘስተንስኖ ሰብ ብፁዕ እዩ ነዚ ነገር ዝገብር ማለት እዩ እንታይ ብሕጊ እግዚአብሔር ዝምእዘዝ ኣብ ሕጊ እውን ለይትን መዓልት ነቲ ሕጊ እውን እንታይ ዝገብሮ ነቲ ሕጊ እውን ለይትን መዓልትን ዘስተንትኖ ቃል እግዚአብሔር ኩሉ ግዜ ከነንብብ ኣለና እንብሎ በዚ ቅዱስ ቤተክርስቲያንና ኩሉ መዓልቲ ቃል እግዚአብሔር ከተንብቡለኩም መጽሐፍ ቅዱስ ከንበብኩም ክትሓድሩ የብልኩምን እቲ መንፈስ አምላክ ዝነፈሶ ቅዱሳት መጽሐፍቲ ከም ዳዊት ውዳሴ ማርያም ካልኦት መጽሐፍቲ ዘሎ መጽሐፈ ጸሎት ሆኑ መጽሐፍ ተግሳጽ ሆኑ ወንጌል ሆኑ ካልኦት መልእክታት ይሁኑ ከንበብና ክንሓድር አይግባአናን እዩ ንጉስ ዳዊት ዝብለና ዘሎ ብጽነት ክንረክብ እንተኮይና መንግስቲ አምላክ ክንወርስ እንተኮይና ነቲ ሕጉ እውን መዓልትን ለይትን ዘስተንትኖ እሱ ብፁዕ ይብለና እዞም ሰባት እዚኦም ድማ እዞም ደቀ መዛሙርቲ ድማ ዝገብርዎ ዝነበሩ ነገር እንተሃልዩ ዝገበርዎ ነገር እንተሃልዩ ብናይ ጎይታናን መድሓናን ኢየሱስ ክርስቶስ ነገር እንዳዘንተው ወይ ድማ እናተዘራረቡ ብዛዕባኡ እናሓሰቡ ብዛዕባኡ እንዳስተንተኑ ብዛዕባኡ እንዳተዛረቡ እዮም መገዶም ዝኸዱ ነይሮም ማለት መገዶም ዝኸዱ ነይሮም ከምኡ ስለ ዝኾነ ድማ እግዚአብሔር አምላክ ክልተ ወይ ሰለስተ ወይ ድማ ካውን ላዕሊ ብስመይ ኣብ ዝተኣከብኩምሉ ኣነ ኣብ መንጎኹም ኣለኹ ከም ዝበሎ ቃሉ ድማ እሱ ኣብ መንጎኦም ተራኺቡ ከም ዝገሰፆም ዝሓለፈ ሰሙን ርኢናዮ ነርና ማለት ሕጂ እውን እንሪኦ ሎማዓንቲ እውን ኣብ ቅዱስ ቤተክርስቲያን ዝተነበብና ወንጌል እንተሃልዩ ወንጌል ሉቃስ ምዕራፍ 24 ካብ ፍቕዲ 33 ጀሚሩ እዞም ክልተ ደቀ መዛሙርቲ ካብ ኤማሁስ ተመሊሶም ናብ ኢየሩሳሌም ከይዶም ንደቀ መዛሙርቲ ብዛዕባ እቲ ዝኾነ ነገር ክነግርዎም ኢሎም ናብኦም ዝተመለሱ ሓድሽ ነገር እውን ኣብኡ ፀኒሕዎም እንታይ ዝብል እዩ በታ ሰዓት ስያ ተላዒሎም ናብ ኢየሩሳሌም ተመልሱ መን እዮም እዞም ደቀ መዛሙርቲ ማለት እዩ ናበይ ተመለሱ ናብ ኢየሩሳሌም ተመለሱ ነቲ እግዚአብሔር አምላክ ዝገበረሎም እቲ እግዚአብሔር አምላክ ዝተገልጸሎም ንነብሶም ሒዞም ዓቂቦም ኣነ እኮ ቅዱስ እየ ኣነ እኮ ሰናይ ነገር ኣለኒ ኢሎም ንነብሶም ሒዞም ጥራሕ ዘይኮኑ ደቂሶም ዞም ብፁዓን ኣቦታትና እዚኦም ወይ ድማ ዞም ደቀ መዛሙርቲ እዚኦም እንታይ ገይሮም እንዳጎየዩ ናበይ ተመሊሶም ናብ ኢየሩሳሌም ነዚ ሰናይ ዜና እዚ ብሓቂ ጎይታ ተንስኡ ምሳና እኮ ከምዚ ገይሩ ንዓና እኮ ሚዒድና መዳን ክብሉ ንኽነግሩ ንኽሰብኩ ክድቅሱ አይደለም ክድንጉዩ አይደለም እንታይ ደም ገብር ኮይኖም መሊሶም ነታ 11 ምዕራፍ ዝተባሂል ዘሎ 11 ኪሎ ሜትር ንድሕሪት ተመሊሶም ናብ ኢየሩሳሌም ከይዶም ንኸዘንቱ እዮም ተበጊሶም በታ ሰዓት ተላዒሎም ናብ ኢየሩሳሌም ተመልሱ ነቶም 11 ነቶም ሰዓቶም ዝነበሩ ድማ ተኣኪቦም ረኸቦም ኩሎም ሐዋርያት ብሕብረት ተኣኪቦም ረኸቦም ጎይታ ብሓቂ ተንስኡ ንስምዖም እኮ ተረኣይዎ ክብሉ ከዓ ፀንሑ እሶም ከበስሩ ዝኸዱ ኣብ መዝሙር ዳዊት እንታይ ዝብል ኣሎ ከዋው እገሪኦም ለእለይ ዜኑ ዜና ሰናየ ነቶም ሰናይ ዜና ዝነግሩ ነቶም ሰናይ ዜና ዘበስሩ ስኒ እጋሮም ቁልጥፋት እዮም ከዋው እገሪኦም እዩ ዝብሎ ንሐዋርያት ማለት እዩ ነቶም ሰናይ ዜና ዝነግሩ ወይ ድማ ዘዘንትው እጋሮም እንታይ ቅልጥፋት እዮም ከም ዝተባሃለ እዞም ደቀ መዛሙርቲ ናብ ኢየሩሳሌም ዝተመለሱ እሶም ከዘንትዎ ዝደለዩ ነይሮም እዩ ጎይታ ምስኦም ተጸምቢሩ
نيريو إلهم كزنتو يمسيهم كابو كابتناتهم كابون عزيز بلد أدمان نسمعهم كمستقل صلهم قنا كزارارو صنيحهم مالك بدو تصنانيعهم سبات تصنانيع تبقسهم زعابي بتصنع لما آمون بحواريات صنيحهم قويتا بحق تسيون نسمون وقاتر أيوان ناتبا خبلوخا صنيحهم توم كرتا لما آب مقدز خونن انجرام سفرسخا خمي لهم كمزل ليوان نقرهم لنا سلازي إزان تحجير ما تزقرن نايكم سنهارات نزان تازن نحر حدهم دا تزارارو قال زرواي بلومن قال لاكس خمسن حنا نقبرو قال آشمور وإنما بزعبا خالم حماي ديكونا بزعبا زيابير أملاكو من دازن تو نا تزارو خلو دما زيابير أملاك مليسو خالا جيزيه نسالسا جيزيه أبزي 4 معالتي نبوزح جيزيه تقريص اللهم زيابير أملاك سلازي إذا زارارو بخلو غايس بعلو أما أخلو دويلو سلام معاخاتكم يخون كن منتاي بحزبل كاليزي سلام معاخاتكم يخون بل سلازي بغالي زيابير كزاتيو بغالي زيابير كزارارو من صنعو سلام معاخاتكم يخون أيوه بحق زقرن ቅዱስ ቤተ ክርስቲያንና ቦታትና ክንምንታይ ጥበበኛታት ምዃኖም ክንፈልጥ እንተደሊና መጽሐፍት ክንምንታይ አርቂቆም ፈልጡ ክንፈልጥ እንተኮይና በዛ ቃል እዚያ ጥራሕ ከማን ክንመዝኖም ንኽእልና ንቅዱሳን ቦታትና ነዚ መጽሐፍት እዚ አርቂጾም ዘቀመጡልና በዚ ቃል እዚውን ክንመዝኖም ኣብ ጊዜ ቅዳሴ እቲ ካህን ክንደይ ጊዜ ሰላም ለኩልኩም ይብል ሰላም ንዓኻትኩም ይኹን زبل سخندي جزء انتهينا كم قصر خمانة شجرنا بزح جزء سلام نعاقتكم زبل كابز عبس أجاس لزيل زيادة رب لا كتام مرحنا يسوع كريستوس ندك أمزامرتو أمم قوم تأكيمو زبولو قال اثنين جمرة قال كلهم بحبرة تأكيمهم كله زبولهم قال انتهينا سلام نعاقتكم يكون كابز عبق قال يلا سواء أنحنا نحدا نبيت فرديو نبكال ديو تنكايدن تقولنا قالات نمرتنا تبز قال إذن تيلنا إذن تجبرنا إذن تسرحنا اتفرادي كشالا شللنايو تبز قبلنايو اتفردي بأنا أنا ربحهم قبرينا دولنا أنحنا قالات من براسكون كبيدنا طبقات نقطرنا كم دك سوات كنتقابل بوز تمهارو بوز رغاو طبقات قصيرنا إنان بيت فرد نخيل تخيلنا زروانا كيف لقنا انتحم نقبر كيف لقنا ما بيت فرد نخيل نينا أكتر مكزيابير كنقوم كلنا لما قالاتنا بتلك أغخ خوني سببوه بغمي ما بوضعتنا نزم مصحفتنا مصحفة صلوات بتلك أغخ بمرحنا دمان بس كرد صحيفهم نعانا زمورنا ويدما زبسوصنا زلو مالديو سلازي قداسي 10 ጊዜ ብዙሕ ጊዜ ሰላም ንዓኻትኩም ዝብል ካበይ ዝተወስደ እንተይልና ካብዚ መጽሓፍ እዚ ጎይታ መድሓኒና ኢየሱስ ክርስቶስ ታናይ መጀመርያ ቃልና ሐዋርያት ብጉባኤ ከለዉ ብሓባር ከለዉ ድሕሪ ትንሳኤ ዝሓለፈ እዋን እንታይ ተባሂልና ነርና ትንሳኤ ማለት ንዓና መቐይሮ እዩ ካብ ሓደ መድረኽ ናብ ሓደ መድረኽ ዘሰጋግረና እዩ ከምቲ ሐዋርያ ቅዱስ ጳውሎስ ዝበሎ ማለት እዩ ትንሳኤ እንተዘይህሉስ ካብ ኩሉ ሰብ ነደንግጽ ምስኮና ትንሳኤ እንተዘይህሉ ተስፋ የብልና ተስፋ እንተደይብልና ድማ ህይወት የብልና ህይወት እንተደይብልና ድማ ምውታት ኢና ከምዞም ኣብ ዓለም ዝነብሩ ዘለው ሬሳ ኢና ማለት ወላ ሓንቲ ፍልል የብልና ጥራዕ ንግዚኡ ንብላው ንስተጅሰመ ንመውት እንዳበሉ ዝንቃሳቀሱ ሰባት ጽባሕ ክንመውት እኒና ጽባሕ ክንሓልፍ እኒና ሎማዓንቲ ባህ ይበለና ደስ ይበለና ኢሎም ዝሰብኩ ሰባት ከምኦም ኢና ካብኦም ከማን ነደንግጽ ምስኮና ካብኦም ንላዕሊ ከማን ነደንግጽ ካብቶም ኣብ ዓለም ዘለው እቶም ዓለምሲ ንግዚኡ ከማን እኮ ይሕጎሱ ይህሉ ኣንሕና ናይ ክልተ ዓለም ስደተኛታት ምስኮና ነርና ኣብዚ እንዳቆየና ኩለና እሶም ይሕጎሱ ይህሉ ወይ ድማ ካልእ መገዲ ናይ ዓለም ናይ ጥፋት መገዲ ዋላ ይኹን እምበር ንስዎም ይሕጉሱ ይህሉ ይኾኑ ኣንሕና ኢልና ክንሓስብ ከለና
زعابي ربح سلا زلنا بتنسى تسفانا ملؤ سلا تغنى مالت سلا دحر تنسى እግዚአብሔር አምላክ ወይ ታምርሐናን ኢየሱስ ክርስቶስ እንደቀመ ዛሞርቱ ዝቦሎም ቃል እንታይ እንደይና ሰላም ንዓኻትኩም ይሁን ዝብል ሰላም ንዓኻትኩም ይሁን ክንምታይ ሰላም ክባል ጎሎ ኩላህና ንፈልጦይና ካብ ሰላም ዝዓቢ ነገር ወላ ሓደ የለን ምናልባት ሓደ ሰብ ብደጊኡ ወይ ድማ ናይ ስጋ ነገር ብደጊኡ ክጥሪዮ ከለና ሰላም ዘለኹ መስለና ይኽእል እዩ እትቀንድ ነገር ግና እትዛዓበየ ነገር ግና ሰላም ካብ እግዚአብሔር አምላክ ይዝመጽእ ብደይ እግዚአብሔር ወላ ሓንቲ ሰላም ክመጽእ አይክእልኒ ክመጽእ አይክእልኒ ብኸመያ ድማ ቅድስት ቤተ ክርስቲያንና ኩሉ ጊዜ ሰላም ንዓኻትኩም ይብል ትባህን እሞ ኩላህና ከዓ እንታይ ኢልና ንምልሰሉ ምስ መንፈስካ ንዓኻውን ሰላም ይኹን ማለት እዩ ምስ መንፈስካ ይኹን እንዳበለት ቤተ ክርስቲያንና ትምህረና እግዚአብሔር አምላክ ድማ ልዕሊ ኩሉ ንሐዋርያት ኣብቲ እዋነቲ እንታይ ዘድልዮም ነይሩ እንተይልና ሰላም እንታይ ዘድልዮም ነይሩ እንተይልና ሰላም ሐዋርያት ጠሜም አይኮኑን ፀቢዮም አይኮኑን ደኸም አይኮኑን ዝብላዕ ዝተስኢኖም አይኮኑን ነይሮም ኣብቲ እዋነቲ እንታይ ደአ ርግኣት እዮም ስኢኖም ነይሮም ሰላም ናይ ውሽጢ ሰላም እዮም ስኢኖም ነይሮም ጎይታ ተስኢዶ ኮሎኾን ተስኢ ይኸውን ከምቲ ዝወለዶ ተስኢ ይኸውን እንዳበሉ ብጥርጥር እዮም ዝነብሩ ነይሮም ኣብ ርእሲኡ ድማ ጸሓፍትን ፈሪሳውያንን እቶም አይሁድ ብምሉኦም እንታይ ዝገብርዎም ነይሮም የሳድድዎም ነይሮም ኣብ ገዛ ኣብ ዕፁ ማዕፆ ተዓፅዮም እዮም ነይሮም ንሂወቶም መራሒኦም ኣላይኦም ንሰለስተ ዓመትን ሰለስተ ወርሕን ዝኣክል ክጠምዩ ከለዉ እንዳመገበ ክፀምኡ ከለዉ እንዳስተየ ክዓርቁ ከለዉ እንዳኸደነ ብመንፈሶም እንዳረጋግአ ኣብ ዝሓደርዎ ዝሓድር ኣብ ዝውዕልዎ ዝውዕል ዝነበረ ጎይታና መድሓኒና ኢየሱስ ክርስቶስ ሕጂ ካብኦም ተፈልዩ ወይ ድማ ካብኦም ናብ ሲኦል ወሪዱ ንሰለስተ ዓመት ንሰለስተ መዓልትን ሰለስተ ለይትን ካብኦም ተፈልዩ ሰላሞም ካብኦም ርሒቑ እዩ ሰላሞም ካብኦም ሃዲም እዩ እቶም ብክርስቶስ ተባዓት ዝነበሩ ሽዑ እንታይ ኮይኖም እዮም ማለት እዩ ፈራሓት ኮይኖም እዮም ናብዛእትዎ ጨኒቕዎም ነይሩ እዩ ስለዝጨነቖም ድማ ኣብ ገዛ ተሸጊሮም ወይ ድማ ተዓፅዮም እዮም ነይሮም እዞም ሰባት እዚኦም ብሓቂ ኣብዚ እዋን እዚ ንሐዋርያት ዘድልዮም ነበረ ኣብቲ እዋን እቲ ዘድልዮም ነበረ ብጀካ ሰላም ካልእ ኣይነበረን ብጀካ ንሂወቶም ዘረጋግእ ንውሽጦም ሰላም ዝህብ ካልእ ኣይደልዩን እዮም ነይሮም እግዚአብሔር አምላክ ድማ ከይነገርናዮ እቲ ዘድልየና ፀቢቑ ስለ ዝፈልጥ ንሐዋርያት መፅኡ እንታይ ኢልዎም ማለት እዩ ሰላም ንዓኻትኩም ይኹን በሎም ሰላም ንዓኻትኩም ይኹን ከም ዝበሎም እንርኢ ማለት እዩ ኣብ ወንጌል ዮሃንስ ምዕራፍ 20 እንታይ ኢልዎም ኣነ ሰላመይ የሓድገልኩም ኣለኹ شعيوس كم بعد سلام نعهدكم يقول كم تأبون عايز الأغنى نون كم أولغلكم أنه بلوم إزيلوا أقبلهم ومن فسكوا استقبلوا حياتهم سحركم لهم كحرقلكم كحدقلهم نزحركم لهم كنائك حدقلهم نيولهم سلازي سلام نعهدكم يقول إذا سوالهم كعداود قلنا نار آيوم تملكم زامرتون قويتهم سر آيوم تحقوسوا لنا ሰላም ስረኸቡ ካብ ጎይታ ሰላም ስረኸቡ እንታይ ከሆኑ ማለት እዩ ደቀ መዛሙርቱ ብሓቂ ተሓጎሱ ሰላም እግዚአብሔር ምስኻ ሁሉ መቸም እቲ ሰዓበየ ነገር እዩ ካልወል ሓንቲ ይግለካኒ ከምቲ መጽሓፍ ዝብሎ መጀመርታ መንግስቱን ጽድቁን ድለዩ እቲ ዝተረፈ ሁሉ እንታይ ከሆኑ ማለት እዩ ክውሰኸልኩም እዩ ካበይ ዝመጽእ እንተኢልና ድማ መንግስቱን ጽድቁን ካበይ ዝመጽእ እንተኢልና ድማ ካብ እግዚአብሔር አምላክ ንሕና መሰራሓወልና ዝርከብ እዩ
بسعرنا تراي كونن شحقوا خمتن السودا عززنا كنسرح كندكم انتلنا جن السو سلام تزيابنا نحنا ولا حتى واقعنا كم قبرنا نخل كنوصح نخل ولا حتى نقرينا بغامي لما سلام معاقاتكم زلنا زلنا مالت السلام زين ناي دقت راح يكون ناي وشتيو ناي ناي دقت راح يكون ناي رأسيو ناي وشتناي كم زين ريو قلنا سبات على عد قلنا كل نبرد ناي زعلم زي ويدما ناي سقا نجر زين تجرس كم زين ترخيبه زي سلن ترخيبه كم زين تجرس با شعوس مسعرف كنيرة كم زين سقار كنيرة لنا نحسب نيرنا نقولنا أبدا عد مسمى أنا بحكي ترجم ناي سلام نحن صبوك يرنا خمت مهارنا التأمامني ماله أبدا عد زي عد مقبيو عد جنزبيو عد نبرتيو أنا سب درجة أكرني خاف بحالي كألي ماله مقبي مريء قرن تزغل على شنطة تزغل على شنطة دما عزيز الله على خاط تخابوتا عزيز الله دخاس نتام مقبي راح أقوم أنا حسب أبزقنا نزيح سوق تحسب زي أنا تيجي أنا كايا إنا نريو ماله سلازي نمنتا يقوم خوينو جنزب كابتر أخبار نمنتا سلام جيركال نبرد كابتر أخبار نمنتا سلام جيركال دبل عند ستة خمسة أخبار نمنتا سلام جيركال نتينا سلام إجزاء مجمرة مسانا قول الله سلام معكم زبل نجار مسانا قول الله إذن ما بمنتا يدركال نتينا حق إجزاء بمحلاه بمكان إجزاء مخالي خمسة نقص سلمان نقص داوود زبولو مالتيو سلازي أبزي لما عتي زتنابنا عاد هارك بسباولوس نقلاسي زداهم ملقي كاب معراب حدا انترينا انتاي زبل دقين مكرسوس كاموت تنسيهم يخمو قلبهم عبت عب سماي زلو نقرا عبت كرسوس عبيمان أملا تقميت وزلو قولو قلبهم عبي نبتي عب سماي زلو قولنا لا إله يكون اللي ناكمو زبل دياقون أواج وجو نقرالو سنتاي زبل لا إله يكون اللي ناكم بسماي يحلو لبكم حلناكم حساباتكم كل سنابي مالديو ناب سماي يكون أرق سبالو زبالو زي دياقون ون كابز تبكيسو كابز العلم تايبل لا إله يكون اللي ناكمو بسماي يحلو لبكم عب سماي لبكم ساب سماي عم مدري كترف يقولون بهم يدما قدام رحنا يسوع كرسوس كمرنا خلون تايز بالمالديو عب سماي اتنبر ربنا يكم داصلي لنا نمنتاي تسفانا مدري ويدما عب زنغرز عب زن علامات نعلم نغرزي تسفانا او خي نغبرمو كاين سبر كاين دكن رأسنا غينت حد كاين لقواس أبسماي أمرنا لبنا حساباتنا نفسماي انتجرنا يقنا دخلنا عين ذكرنا كي تحللوس يبل حوارك بسطولوس كي تحللوس نادي سعمود نمكرا زتعقسا قويتاكم ذكروا يبلنا هارك بسطولوس نادك سعمود مكراز تقبله قويتاكم ذكروا يبلنا هارك بسطولوس لازم كي نحلل كنتنقيس قبعنا دقيق سقوم كريستوس تنسيهم منهم بكريستوس كريستيان تتوايلك مسؤو تنسيغايها قال تنساي عين صبانينا قال اي سالساي تنساي عين صبانينا تنساي زوغبان كزي قوينو قال عين صبانينا تنسينا نحن بغمينا تنسينا انتينا لما بتنتت بربع سمانا نحن تتمغنا ولدان قوينا ولدنا نايس الله سيرخينا هرق بسطولوس تفسيرون تايزبن دقي أمرهم نبدأ مدر زلو زي كونس نبدأ سماي زلو يغلب كمي مويتكم يغم يوتكمون مس كريستوس أملاح تصوير الله
إتي هيوتكم زخنا كريستوس مستقلت نسخاتكم مسؤول بخبري كتقلص يوم سلازي ما تسقاو سمعتكم مالت من زرنا رخصة فتوى السقا كفو تبنيت تأملوا قطعات زخنا السعة قتالوا بسر إزي نجارات زي قطع عمله أبطون نجزيابير زي زوي ورد علو نسخاتهم كلام نزل نجارات إزي ناجبركم تناجرون وركم حجنا نسخاتكم كاب قطعة كاب حركان كاب كفاء سمسر كام مسلم كام زت أيف زربا زبله كله رحقوا همون نتعرقي سبنت مش كل جبر قمتيتكم نتنعو من تغفلت اتفق عاريو بارعيو زحد صوزل سبنت زلبسكم سلازغونكم نحركم عايد التحاسسو كريستوس كلون كلون ينبر أبوس غريحاوي أيهوداوي جزور زي جزور زتنا أرماوي زي زتنا أرماوي بارين شوان يلبون بار عملا تبز حريم قدسان فقرات النزلهم محرق لوها تحتنا إياهن تعكسي لبسوا نحن عندكم تصوروا أممهم كر زبل نجرت الله يقرأ تبعالو كم تقولي تا يقرأ زبلكم يقرأ تبعالو أبلع زغلو جنا نقولنا آسرا أفت سامي تبت سفقرة أمو لبسوا دابل يغتصر هذا بسبالو سلازي نازل مثل نجبر بحق نحناون تنسى رخي بالناي نزار مخل مالت سلام معاهاتكم كبهارنا قولوا زيار أملاك بأجر قاليو كائن سلام معاهاتكم كبهارنا قولوا كن من تاي ترجموا عميقنا نفوتو يقبأنا بحق يقبأنا شلل كن بلا يقبأنا غدا جزي سلام زبهار ناي مالت سلام إلنا نحسب نخوننا قل ترجوم ناي سلام سلس تردي مبوتاتنا عسر كجزي سلام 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 زمنا أبز قداسي جندري هم بعد في وانجل مستنيرة بزعبا سلام بزح أنت صحيح اللفظ بزعبا سلام مالت بزعبا سلام حدا أبو مجمرة بزعبا سلام زنقرلنا انتاي دينا بزعبا قدس بيت كريستياننا بزعبا قدس بيت كريستياننا من تا تايزبل حجا كل زحزك زي ربو كده لا ما يسكسو كبر نلمن دلان او كده كاوسن كسعوسن عالم زلاني عبر حد قبايا زغنت سلام حد قدس بيت كريستيان كازذكر سلام حد قدس بيت كريستيان كازذكر قدس بيت كريستياننا بلعلوغون بتاعتي سقع تحتي سبخا زلنايو سلام تدير غبة عن هنا أكلا سلزغنا عن هنا مسا حتى أكل سلزغنا مستقبل سبيت كريستيان حتى أكل سلزغنا سلام كنركبينا كنحسب بمن انت أمر أي كأن قدس بيت كريستياننا سلام تزير غبة عن هنا سلام كنركبينا انت نحسب كوينا جينا تخرصنا زبالون أي ترد أننا نعلم عليه تمزز عينته نايوان أتحساسبا زلو انتهالي حدثت إزي فتصم زي كوني نتكرستناون جينا أي ترد أننا لنا عليه بحكي أن حنا سلام تنركب انتقلنا تاكد سبيت كريستياننا سلام سرقب الدماء اتوحزي سلام ناتا دماء مش كل أنا يقول مالذي ولا حد خالد ترجم يقول بهم يندما أم جمرة سريع مزلوا بوداتنا أبزنا كداسي تايزبل سلام من تحتي كلتا سلسة ويكارا يكون تبيد كريستيان حتى يعطى سلسة نوال بهاجرات فلالينا نقول إيرترا إثيوبيا جبسي سوريا أرمن هند قلت بايلنا بهاجرات فلالينا نقول غير جن بتابيد كريستيان ونعمن باتي قدس بيت كريستيان دابلنا إننا نسبق هوارات مارنا ونسيو كاد بيت كريستيان نسبقنا كم سلزغنا دما كابتنا هنا سلام نجمرمو كاب بيت كريستيان هنا نأرترا بيت كريستيان نجمرمو شعوب نقربا بتناهم أبداتنا أمي تومين نقولهم نهاجرنا سلام كمون نقربا بتنايز تايزون أول أنا وش نزلوا قربا بتناهم بقول سلام أحسر قوة
إذا ترحونا يكونن إذا ترحونا يكونن قبسيلو أو نقول سلام كل كنا هم وسلام كادم ما بنا هو زيارير بزيك خالن نفلت سر زيبنا تريكا كبرنا واجانا ونهبنا قدسم كان نسمن نسوعنا لنا نفسنا نفس قدس كده أوانا بعبارات كنا كل زبخون موت حقيقة آير تعنا سلطة علاتو شو زيارة الله نازخبر نستمسكنا لهم بحكي كاتز عبد السلام ولا حد يعرف قدس بيت كريستياننا نلمن شو بدحريو بتحكي يزلوا دما بوصان قدوسان أبواتنا دما صلوت نجبر مالتي باباسات صلوت نجبر نزا نمحبرنا نزا زلنا محبرون من تاع سلام نلمن مالتي صليوا بان سلام صليوا بان ذاتي بيت كريستيان من ذا بيت كريستيان زيا من ذا نقلقل الله زلنا بيت كريستيان دما صلوت نبتصح مالتي من ذا نقلقل الله زلنا بيت كريستيان قدمي لما من أبواتنا صلوت نجبر مالتي لكننا كلنا زعز زيارة أبو كتاب لحنا يسوس من تبوس أبونا بيتروس نلمنا لنا نسميت كنا كابو سامنا بسعز فتسن نبوس عمتا نسبنا سلام موائل حلونا بزح تسقاز زيارة الله نايزو سلازي من أبونا بيتروس حجي لما زيارة المسجد بحكي دحرو بزح أوان تبع حمشت عمت مالتي بدي باتراريك كي صنحنا حجي لما أمشام باتراريك لما قريبنا لنا زياير بسفقلو نسنا عسرت شدة زي دقاقة مغباء تقبريمو إذن لما نعنا سلام زوه بنايبون بحكي نظام أبوزيهم مسيهم زلو لما بصورت كنت كفوم يقبع الناي حادثة من بيت كريستيان حسب زبل انتغينو صلاة زي بتصحن تقوينو من تحت بيت كريستيان من تتوم أبوتات خاو حالفون من تزاز الله بيت كريستيان من سلامة صلاة زي بتصحن تقوينو أول ذا بيت كريستيان أول إتا نيرترا بيت كريستيان خاو حالفون أبو عالم زلحنت بيت كريستيان خون إلو حسب بمنم تأمر أيقبوني خاو حالفون ما أبوتاتنا انتا يمزولنا من تي ناتنا سلام خاوي جميرنا مالتي قابل علي حانت قدس بيت كريستيان لنا بحبشة شعو متسينا نيرترا بيت كريستيان متسينا شعو نزاز الله بيت كريستيان بالحري قدسنا لما من انتي نفسنا من انت نفس وكف صدما من انت سلام دياقون تايدو بتصليو انت سلام بتصمت وفقر من انت بتصمتي سلام فقر تصليو نحركم دما منفسهم الساعة سلام تباها حجينا بأما قدسات ويما سلام نحركم تباهلو يقرأ تباهلو سلام بما تباهلو قدمي قداسي بجمارو فرق قداسي قدم بجمارو نحركم سلام تباهلو يقرأ تباهلو إلى بيت كريستيان تأذنا هنا وشتنا سلام زيبلنا سقاد من ولك زيابيركم قربا ينقلنا وشتنا سلام زي يقولوا غلو قداسي قيمنا خنقدسونا ينقلنا سلام تزيبلنا نخال سلام تنهبا ينقلنا دقنا كيموقه دقنا سلام وشتنا كيموقه وشتنا سلام كيرقبه ندقز الله سلام نقدس بيت كريستيان دي نخال دي سلام تنوبا ينقلنا بمنم تعمر مجمرة نوشتنا سلام تنوب يقبعنا مالك بخومي دما من سلام صليو لنا خامل سحجي من انتظار فتصمتي سلام فقر زلوا سلام من انت صليو لدما دياقوني يوج ينقر ناس كل ጊዜ خنستوبل له ايز يقبعنا مالتي ስለዚህ من سلام زينا ካብ እግዚአብሔር አምላክ ጌታ መድኃኒታችን ኢየሱስ ክርስቶስ በዝሎ ሙዕለት ዝተነብልና እንታይ ዝብል سلام نعاقاتكم يكون قال سلام نعاقاتكم حجي لما قدس بيت كريستياننا اتم حلالفو تمرت انتهاليو سلام نعاقاتكم يكون زبل سلام نعاقاتكم يكون كلنا عبد بيتنا وينا عبد جزانا وينا عبد لنا يا بوتا وينا نفس سلام زي كنقبل እግዚአብሔር አምላክ ቅዱስ ፈቃዱ ይሆነና በሐቂ ጌታ መድኃኒታችን ኢየሱስ ክርስቶስ እዞም ደቀ መዛሙርቱ በሐንሳብ ተአኪቦም ሐዋርያ ምስቶም ካልኦት ቤተሰብ ወይ ድማ ዞም 120 ቤተሰብ ዝበሃሉ
تأكيبهم كله زيار أملاك بالرسوم معصواتيو سلام نعاقاتكم أخون مسؤولهم دهم كوينو سنبيدهم يوم حقي اتزبال نغرة زائي سني خوينو دي بغودو خوينو ديهم حقي إلهم سنبيدهم حق لو إلهم سنبيدهم أحنا غنسن بداية قبالنا بحق زيار أملاك ويدامر عنان يسو كرسوس تنسيهم سلامو دما يبناي نتسلامو استقبلوا سب سلام كم زرتب ازي قال እግዚአብሔር ዝሕሱ አይኮነን ሓደ ሰብ ሕጊ ከውፅእ ኽእል ቁዋም ከውፅእ ኽእል ደንቢ ከተክል ኽእል ፍርዲ ክፈርድ ኽእል ግን ሎሙ ዝሓንፀፆ ሎሙ ዝፀሓፎ ፅባሕ መለስ ኢሉ ከፍርሶ ይኽእል እዩ ሰላም እግዚአብሔር ግን ወይ ድማ እቲ እግዚአብሔር ዝተዛረቦ ቃል ግን ብምንም ተኣምር ክፈርስ ኣይክእልን እዩ كمتا وانجيل ماتيوس مرة 5 كده مدحنا يسوع زلنا تايزبه أنا نوريتن ننبياتن كفتسمم دامبر كفرسوم أي مساون دحرمبا أما شرشان تايزبه كاب أوريتن كاب نبياتن حنتقال أوانجيل لوكاس جل بريتا كاب حنتقال كاب تحلف سماء مدرب تحلف في قلبه كاب أوريتن كاب نبياتن كاب تجزي رامنا كابتو كده عنا يسوس بعد حقه وحقي حتى قالت حلفنا حتى نقطة أيدل نقطة أيدل يوطا يزبل جز ماله حتى نجار يتحلفنا أم باي ولا حساب حتى كابتي نجارسي حتى قالونا يتحلفنا حتى قال يتحلفنا إزبلنا قال جابر أحسن سواء كدانا جرو نفط كقول يوم نجابر قال بناي إزل ما زيار أملاك بدز تزاربو خمتز ولو ثم ملأ تز مسكرو نتذكر ساتان استنتاج خمتز ولو تسيمو كلا نحواتم غرومس خمتز ولو تسي حكي زيار أملاك ناس لازم خمتز سنبود غير إنامو داهم يكون سنبودو خمتز بلا حسن كسلم تاقل بهم يلعب أنا بعد مغانا يا أداوين أغاري رأي تبزاوي تري وزلهم منفسي سكان عاص من يقولون مو عالم سيس كبراي نقولهم زغلوا زيلوا أداونا أجارنا رايهم نصاتهم كحقوا استدعى على جنام ما سينهم كجرموا خلوا نسو جل زبل عدو أبزار لكم بلهم نصاتهم مكاتوس حسن وقوم عارنها هو تقبلوا خال قميهم تاجبره بلع تقبلوا لما بلع إذن من داي زملكت دايلنا من داي بليعون دايلنا جاين عملا بيدام رحنا يسوس مجمرة حواران داي مسيلهم منفذ رايو مسيلهم كابتي جاين عملا دبولو تزاربو منفذ بحال بولو لك ناي ملاكتي منفذ دايو كاب حاول كاب نفاسين تفطرتهم مالتهم ملافتي كاب نفاس سلازغنا انتايو قوس سقا يقولون كم زنانا سقا زرقا يقولون ملافت مالتي كبتي እግዚአብሔር بصفته يقولوا صيام كم دق سبات ኮይነም يقولوا صيام كم رغدو ኮይነም يقولوا صيام كم استفلاله ኮይነም يقولوا صيام ግን ናቶም قوس انتاي يقولون مالتي سقا كم زنانا سقا يقولون كم زنانا سقا يقولون منافست مالتي ولا ديابلوس كابسر ملاك سلازغنون لقعنو ويدما تماغانن تنبلهم منفس يمدامبر سغاز تحزي بلهم غوز زغنا ነገር يبلهم كبلعو خسدي አይቁሉንም መብላዕ ምስታይ ምእታው ምትእታው موسى مولاد بال ነገር አይሳሙዑም ስለዚህ ድማ ወዳ መልሐናን ኢየሱስ ክርስቶስ ማዕጾ ተዓጽ ሆሎ ስለዛተወ ሞአ ስጋውን ነፍሱን በፍጹም መለኮት ስለስተዋሃደ እቲ ስጋ ገብሮ ዘይክል መለኮት ስለስተዋሃደ መለኮት ይገብሮ እቲ መለኮት ብናይ መለኮት ዘይከውን ወይ ድማ ምስባህሪ ደይሳማ ድማ ብስጋ ክግበር እንሪኦ ኣለና ማለት እዩ ስለዚህ ኣብዚ እንታይ ደርኤና ምስጢረ ተዋህዶ ክንማር ከለና ቃል ስጋ ኮነ ክባር ከሎ ቃልን ስጋን
ተዋሃደ ዝብል ትምህርቲ ካብዚ ዝመፀ ምዃኑ ክንፈልጦ ይግባአና። ስለዚ ብዕፁ ማዕፆ ካኣቱ ዝኽእል ዝኾነ ሰብ የለን። ግን ጎይታ መድሓኒትና ኢየሱስ ክርስቶስ ከም ዝኣተወ ንርኢ ኣለና። በቲ ሓደ ወገን ከዓ ኣብኡ ምስ ኣተወ ድማ ዝብላዕን ዝስተን ኣምፅኡለይ ኢሉ ክበልዕ ከሎ ድማ ናይ ስጋ ባህሪ ናይ ስጋ ነገር ክገብር ከሎ ተግባር ክገብር ከሎ ከዓ ንርኢ ኣለና። ሕጂ እዚ ኣብዚ ፍጹም ከም ዝተዋሃደ እግዚኣብሔር ኣምላኽና ገለ ዝብላዕ ኣለኩም ዶ ኢሉ ድማ ከም ዝበልዐ እሱ ምዃኑ ከም ዘረጋገፀሎም መንፈስ ከም ዘይምዃኑ ከም ዘገለፀሎም ኣብዚ ንርኢ ማለት እዩ። ሽዑ እቲ ዘገርም ነገር ኣብ መጨረሻ ነቲ ኣብ ነቢያትን ኣብ ካልእ መፅሓፍትን ተፃሒፉ ዘሎ ክገልፀሎም ድማ እንታይ እዩ ኣእምሮኦም ከፈተ እዩ ዝብለኒ። ሓደ ሰብ መምህር ክኸውን ዝኽእል ሓደ ሰብ ብሕፍግ ኣብ ቅዱስ ቤተክርስትያንና መምህር ክኸውን ዝኽእል ከስተምህር ዝኽእል ስለ ዝተምሃረ ትምህርቲ ስለ ዝፀገበ ጥራይ እውን ኣይኮነን። እግዚኣብሔር ብዝፈቐዶ እግዚኣብሔር ብዝመርሖ መገዲ እዩ ክኸይድ ዝኽእል። እግዚኣብሔር ዘይገለፀሉ ወይ ድማ እግዚኣብሔር ዘይረኣዮ መንፈስ ኣምላክ ዘይብሉ ክምህር እውን ኣይክእልኒ። ዋላ ክምህር ኢሉ እንተተበገሰ እውን ከፍሪ ኣይክእልኒ። ዋላ ሓንቲ ከፍሪ ኣይክእልኒ። ይደክም ከም ሓደ ክፋል ናይ ትምህርቲ ናይ ዓለማዊ ትምህርቲ ኮይኑ እዩ ዝተርፍ እምበር እቲ መንፈስ ዘለዎ ግና የፍሪ። ልክ ሓዋርያት ብሓንቲ ቃል ተዛሪቦም ሃዋርያ ቅዱስ ጴጥሮስ ብሓደ ቃል ተዛሪቡ 3,000 ሰባት ናብ መኣዲ ክርስትና ዝዓደመ ዘእተወ ከምኡ እዩ። መንፈስ እግዚኣብሔር ዘለዎ ሰብ ጥራሕ ከምፅእ ዝኽእል ወይ ድማ ክፈልጥ እግዚኣብሔር ኣምላክ ምስጢሩ ክገልፀሉ ዝኽእል እሞ ስለዚ ንሃዋርያት ድማ እንታይ ገይሮ እቲ ምሳኻትኩም ከለኹ ኣብ ሕኩም ሙሴን ነቢያትን መዝሙራትን ብዛዕባ ዝተፃሕፈ ኩሉ ክፍፀም ግዲ ኢለ ዝነበርኩ ቃለ እዩ በሎም። ሽዑ ነቶም ፅሑፋት ከስተውዕልዎን ኣእምሮኦም ከፈተሎም እዩ ዝብል። ነቶም ፅሑፋት ከስተውዕልዎን ነዚ ዝተምሃርዎ ነገር ከስተውዕሉ እንታይ ገበረሎም? ኣእምሮም መን ከፊትሎም? እግዚኣብሔር ኣምላክ ጎይታ መድሓኒትና ኢየሱስ ክርስቶስ ካልእ ክኸፍት ወይ ድማ ክግንፅል ዝኽእል የልዎም ማለት እዩ። ስለዚ እሞ እግዚኣብሔር ኣምላክ ቅዱስ ፈቃዱ ኮይኑ ሎማዓንቲ ነዚ ትንሳኤ እውን መሊስና ኣብ 40 መዓልቲ እውን ነብዕሎ ኣለና ማለት እዩ። እግዚኣብሔር ኣምላክ ንዝመፅእ ግዜ ብሓባር ከምዚ ሕጂ ብፅሞና ወይ ድማ ንሕና ጥራይ ኣብዚ ኮይና ዘይኮንና ብሓባር ኩላትና ኮይና ኣብዛ ቅዱስ ቤተክርስትያንና ስጋን ደሙን ኩላህና ተኻፈልቲ ክንከውን እግዚኣብሔር ኣምላክ ቅዱስ ፈቃዱ ይኹን። ብሓቂ ነቶም ኣብ መገዲ ዘለና ወይ ድማ ካብኡ ተሪፉ እውን ዘንጊዕና ዘለና ናብ ስጋን ደምን ወልደ እግዚኣብሔር ምቕራብ ዘንጊዕና ዘለና ድማ እቲ ግዚኡ መርምርዎ ከም ዝተባሃለ ዋላ ሕጂ እውን ሎማዓንቲ ንሪእናዮ ክቆርብ ኢሉ ዝመፀ እውን ከነቁርብ ኣይከኣልና። እቲ ግዜ ከለና ግዜ ምጥቃም ከድልየና እዩ። ክቡራን ህዝቢ እግዚኣብሔር ብሓቂ እዛ ማዕዲ እግዚኣብሔር ክፍት ምስ ተባሃለስ ኩላህና ናብኡ ክንጎይ እዩ ዝግባአና። ናብኡ ገፅና ክንጥምት እዩ ዝግባአና። ድሓን ፅባሕ ክረክበሉ ድሕሪ ዓመት ድሕሪ 2 ዓመት ድሕሪ 10 ዓመት እዚ ንዓና ዝጠቅም ኣይኮነን እሞ እግዚኣብሔር ኣምላክ ብዓብዩ ሰላሙ ይሃበና፣ ምስጢሩ ይግለፀልና፣ መገዱ ይሓብረና። እቲ ዝሕብር እቲ ዝግስፅ እቲ ዝኹንን እቲ ዘፅድቕ እግዚኣብሔር ኣምላክ እሞ መገዱ የርእየና። ኣይና ድማ ስራሕና ኣይንረስዕ ናብኡ ንጠምት። ነዚ መገዲ እዚ ድማ ምስጢሩ ከብርሃልና እግዚኣብሔር ኣምላክ ቅዱስ ፈቃዱ ይኹን። ንዓይኑ ዱቕ መሓውኹም ፅኑዕ ኢልኩም ስለሰማዕኩም እግዚኣብሔር ኣምላክ ኣብ ትገብርዎ ጸሎት ፅኑዕ ኢሉ ስማዕኩም። ወስብሐት ለእግዚአብሔር ወላዲቱ ድንግል ወለመስቀሉ ክቡር አሜን። ጸሎት እንገባ።
አሜን። እግዚአብሔር ይባርከነ ወይዝህረነ ኦ እግዚኦ አድኅን ሕዝበከ ወባርክ ርስተከ ኦ ጐይታ ሕዝብከ ርስተከ ባርክ ኦ እግዚኦ አድኅን ሕዝበከ ወባርክ ርስተከ ራእዮም አሎ እስከ ለዓለም ወከባደ ቤተ ክርስቲያን ከቅድስት ተምስብካ በኋላ ወልድከ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ተዋሕዶ ክብር ማህደረ ለሕዝብ ቅዱስ ወለዘመን ቅዱስ ለመጻእክሙ ወለጸለይክሙ ወለተገባእክሙ ሰብእነ ቅድስት ቤተ ክርስቲያን ይስረይ ለክሙ ኃጢአትክሙ ዘገበርክሙ በአእምሮ አብ በኢአእምሮ በዘአለፈ ይማርክሙ በዘይመጽእክሙ በእንተ ሥጋው ሥጋ መለኮቱ መተርሙ ደመ ሕግ ወሥርዓት ኢየሱስ ክርስቶስ ወልደ እግዚአብሔር ወልደ ማርያም በድንግልና ሕሊና ወድንግልና ሥጋ ትምክህተ ዓለም እግዚኦ መሐረነ ክርስቶስ አስርተ ጊዜ እግዚኦ መሐረነ ክርስቶስ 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 ብዝሓለፈ ይምሓረና ብዝመጽእ ድማ ይቀበልና ከምኡ ድማ በእንተ እግዝእትነ ማርያም አስርተ ጊዜ በእንተ እግዝእትነ ማርያም መሐረነ ክርስቶስ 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 እግዚአብሔር ያሉ ምስለ ጐይተከ እግዚአብሔር ይባርከነ ለአጉርተ ሰላም ትሬት የሆነነ ስለተመጠነ ሥጋከ ወደምከ አብአነ መንፈስ ልጅ ኩሎ ኃይሎ ለጸላኢ በረከተ እዴከ ቅድስት እምድኅረ ምሕረት ሺዓት ሰይፈ ኩለን ሁሉ ጓረገ ያርክሰነ ወወዘ ሁሉ ጋር ሰናይ ደምረነ ብሩክ ዘወሀበነ ሥጋው ቅዱስ ደሞ ክቡራን ጸጋ ወሕይወተ ረከብነ ለመዘሉ ለኢየሱስ ክርስቶስ መታውና በሰላም ከምዝገብረልና ምሳና ድማ በሰላም ይገብረልና እግዚአብሔር አምላክ ብሩህ መዓልቲ ውዕለና ፈረን ሰላም ናበልና ቤትና ማደርናን ይባርከልና እግዚአብሔር አምላክ ንዝሓመሙ ይፈውሰልና ንዝደኸሙ ይበርታዓልና ንዝሞቱ ድማ መንግሥተ ሰማያት የዋርሰልና እግዚአብሔር አምላክ ፈረን ሰላም ናበልና እናሓስቦ ኩሉ ከም ፍቓዱ ይግበረልና ናይ ኣዴና ቅድስት ድንግል ማርያም ወላዲተ ኣምላክ ድማ ብኪዳና ተሓልወና ንበላ እውን ዝበሰምያ ቅድስ ስምከ ትምጻእ ባር እቲ ናይ ስርዓተ ቅዳሴን ካልእ መደብ ዝነበረ ምፍቃድ እግዚአብሔር ኣብዚ ወዲና ኣለና ኩላና ከም ንፈልጦ ሰሉስ ሓሙስ ቀዳም ሰዓት 8 ናይ ምሸት ጉባኤ ኣለና ኩሉ ግዜ ኣብ ገዛና ኮይና ሰንበት ድማ እቲ ናይ ሰሉስ ሓሙስ ቀዳም ብዙም እዩ እዚ ድማ ብዩቲዩብ ኩሉ ግዜ ኣለና እሞ እግዚአብሔር ኣምላክ ነዚ ርኢና ነዚ
መደብ እዚ ክንከታተል ሽም ቅዱስ ቤተክርስቲያንና ንዕድል ካልእ ድማ ከምቲ ዝሓለፈ እዋን ዝተባሃለ ኣብቲ ዩቲዩብ ማለት እዩ እንታይ ዝባሃል ሰብስክራይብ ክትገብሩ ኣለኩም ኩሉ ግዜ ትናህና ክመፀኩም ማለት እዩ ላይቭ ክንመፅእ ከለና ክመፀኩም ማለት እዩ እሞ እግዚአብሔር አምላክ ነዚ ክንገብር ቅዱስ መንፈስ ይላኸልና ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን